ኣይ ብሓይልናን ኣይ ብኽእለትናን፣ ሃሌሉያ። ብጸጉ ኢና ደው ኢልና ዘሎና እዛ መዓልቲ እዚኣ። ሃሌሉያ። ኣየንደልሃጽኩ፣ ኣየንደልሃጽኩ፣ ንምንጫቶ ናይ ጸላእተይ ኣይወፈኻኒ፣ ኣይሓደካኒ፣ ኣይሓደካኒ፣ ንምንጫቶ ናይ ጸላእተይ ኣይወፈኻኒ፣ ንምንጫቶ ናይ ጸላእተይ ኣይወፈኻኒ፣ ኣይሓደካኒ፣ ኣይገደፍካኒ፣ ንምንጫቶ ናይ ጸላእተይ ኣይወፈኻኒ፣ ንምንጫቶ ናይ ጸላእተይ ኣይወፈኻኒ። ሃሌሉያ። ናይዛ መዓልቲ ዝገበረና እግዚኣብሔር ስሙ ይባረኽ። ሃሌሉያ። ኤቤኔዘር ዝኾነ ጎይታ፣ ሃሌሉያ። ሃሌሉያ። ስም እግዚኣብሔር ዝተባረኸ ይኹን። ሃሌሉያ። ሃሌሉያ፣ ሃሌሉያ። በዚ መዓልቲ እዚ፣ ሃሌሉያ፣ ክንእመኖ ኢና። ስምካ ገዳመ እዩ ክንብሎ ኢና። ስምካ መዕቆቢ እዩ። ጻድቕ ጎዩ ዘዕቁበሉ ስም የሱስ። ሃሌሉያ። ኣብ ፊልጲ 2:9 ከም ዝብሎሲ፣ ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ ይብለና። ሃሌሉያ። እዚ ስም እዚ ካብ ኩሉ ልዕል ዝበለ እዩ። ሃሌሉያ። ኣብ ሰማያት፣ ሃሌሉያ፣ ካብ ኩሉ ልዕል ዝበለ ስም እዩ። ሃሌሉያ። ሓያል ስም የሱስ፣ ነዚ ስም እዚ ትውክልተ ኢኻ ክንብሎ ኢና። ከምኡ እውን ዳዊት ከም ዝዛረቦ፣ እግዚኣብሔር ከውሐይ፣ ዕርደይ፣ መናገፊየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ከውለይ ኢልዎ ኣሎ። ሃሌሉያ። እዚ ስም እዚ ከውልና እዩ። እዚ ስም እዚ ዕርድና እዩ። ሃሌሉያ። ሃሌሉያ። ስምካ ገዳመዩ፣ ስምካ መዕቆብየይ፣ ተወኪለዮ የሕፍረንን ሓበን ህይወተይ። ጾረይ ዘውድቐሉ ብርክኽ ኢለ ዘርፈሉ፣ ዕጋበት ውሽጠዩ ወሰኽ ዘይደልየሉ፣ ጾረይ ዘውድቐሉ ብርክኽ ኢለ ዘርፈሉ፣ ዕጋበት ውሽጠዩ ወሰኽ ዘይደልየሉ። ሃሌሉያ። እዚ ስም እዚ ትውክልትና እዩ። ሃሌሉያ። ሃሌሉያ። ንስኑፍ ሓይሊ ንድኹም ብርታዐዩ፣ ብግዜ ጸበባኡ ፍጡን ረድኤቱ፣ ኣብ ትሕቲ ጽላልካ ኣጽሊለ መጸግዒ ረኺበ፣ ዝነብር ኣምላኸይ ብጸጋኻ ተኸቢበ። ኣብ ትሕቲ ጽላልካ ኣጽሊለ መጸግዒ ረኺበ። ዝነብር ኣምላኸይ ብጸጋኻ ተኸቢበ። ንስኑፍ፣ ንስኑፍ ሓይሊ ንድኹም ብርታዐዩ። ብግዜ ጸበባኡ ፍቱን ረድኤቱ። ኣብ ትሕቲ ጽላልካ ኣጽሊለ መጸግዒ ረኺበ። እነብር ኣምላኸይ ብጸጋኻ ተኸቢበ። ኣብ ትሕቲ ጽላልካ ኣጽሊለ መጸግዒ ረኺበ። እነብር ኣምላኸይ ብጸጋኻ ተኸቢበ። ስምካ፣ ስምካ፣ ስምካ ገዳመዩ፣ ስምካ መዕቆብየይ። ተወኪለዮ የሕፍረንን ሓበን ህይወተይ። ጾረይ ዘውድቐሉ፣ ብርክኽ ኢለ ዘርፈሉ፣ ዕጋበት ውሽጠዩ ወሰኽ ዘይደልየሉ። ጾረይ ዘውድቐሉ፣ ብርክኽ ኢለ ዘርፈሉ፣ ዕጋበት፣ ዕጋበት ውሽጠዩ ወሰኽ ዘይደልየሉ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣምላኸይ ትምክሕተይ ንስኻ፣ ልዕል ዝበለ እምባይ ንስኻ ኢኻ በይንኻ። ብዘይካኻ የለን ኣነ ኣሎኒ ዝብሎ፣ ዘይነቓነቕ መልእኽ ህይወተይ ኢኻ ዝእመኖ። ብዘይካኻ የለን ኣነ ኣሎኒ ዝብሎ፣ ዘይነቓነቕ መልእኽ ህይወተይ ኢኻ ዝእመኖ። እግዚኣብሔር፣ እግዚኣብሔር ኣምላኸይ ትምክሕተይ ንስኻ፣ ልዕል ዝበለ እምባይ ንስኻ ኢኻ በይንኻ። ብዘይካኻ የለን ኣነ ኣሎኒ ዝብሎ፣ ዘይነቓነቕ መልእኽ ህይወተይ ኢኻ ዝእመኖ። ብዘይካኻ የለን ኣነ ኣሎኒ ዝብሎ፣ ዘይነቓነቕ መልእኽ ህይወተይ ኢኻ ዝእመኖ። ስምካ፣ ስምካ፣ ስምካ ገዳመዩ፣ ስምካ መዕቆብየይ። ተወኪለ የሕፍረንን ሓበን ህይወተይ። ጾረይ ዘውድቐሉ፣ ብርክኽ ኢለ ዘርፈሉ፣ ዕጋበት ውሽጠዩ ወሰኽ ዘይደልየሉ። ጾረይ ዘውድቐሉ፣ ብርክኽ ኢለ ዘርፈሉ፣ ዕጋበት፣ ዕጋበት ውሽጠዩ ወሰኽ ዘይደልየሉ። ሃሌሉያ። ከምቲ ጊሐ ትስርሕ ቤታ ኣብ ከውሒ፣ መታን ከይረኽባ እቲ ሃዳኒ፣ ስምካ ጽኑዕ ግምበይ'ዩ ዝምዕቆበሉ፣ ብደሓን ዘንብረኒ ትውክልተይ ንሱ እዩ። ስምካ ጽኑዕ ግምበይ'ዩ ዝምዕቆበሉ፣ ብደሓን ዘንብረኒ ትውክልተይ ንሱ እዩ። ከም ብዋልታ ብጸጋ ከቢቡኒ ብዙርያይ፣ ተኣማሚነ ኣለኹ ብኣኻ የሱሰይ። ስምካ ጽኑዕ ግምበይ'ዩ ዝምዕቆበሉ፣ ብደሓን ዘንብረኒ ትውክልተይ ንሱ እዩ። ከም ብዋልታ ብጸጋ ከቢቡኒ ብዙርያይ፣ ተኣማሚነ ኣለኹ ብኣኻ የሱሰይ፣ ተኣማሚነ ኣለኹ ብኣኻ የሱሰይ፣ ተኣማሚነ ኣለኹ ብኣኻ የሱስ። ሃሌሉያ። እኣምነካየ ኣምላኸይ ኣምነካ፣ እኣምነካየ የሱሰይ ኣምነካ። ትእመን ኢኻ ኣምላኸይ ትእመን፣ ትእመን ኢኻ የሱሰይ። ኣምነካየ፣ እኣምነካየ ኣምላኸይ ኣምነካ፣ እኣምነካየ የሱሰይ ኣምነካ። ትእመን ኢኻ የሱሰይ ትእመን፣ ትእመን ኢኻ የሱሰይ ትእመን። ሃሌሉያ። ንወሰናት ምድሪ ዝፈጠርካ እግዚኣብሔር ኣምላኽ በይንኻ፣ ኣይትደክምን ኣይትሕለልን፣ ኣእምሮኻ ፍጹም ዘይምርመር። ንዝጽበዩኻ ጸጋኻ ኣይትበቀሎምን፣ የማነይትኻያ ምስኦም ኣይትፍለዮምን። ንዝጽበዩኻ ከቶ ኣይተሕፍሮምን፣ የማነይትኻያ ምስኦም ኣይትፍለዮምን፣ የማነይትኻያ ምስኦም ኣይትፍለዮምን። ተመስገን፣ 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 ተመስገን። ልዕል በል፣ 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 ልዕል በል። ሓይሎም ብኣኻ ዝኾነ፣ ብልቦም ንመገድኻ ዝሓስቡ ሰባት፣ ካብ ክብሪ ናብ ክብሪ ይኸዱ፣ ኣብ ቅድሜኻ፣ ኣብ ቅድሜኻ ይቖሙ። ካብ ክብሪ ናብ ክብሪ ይኸዱ፣ ኣብ ኣብ ቅድሜኻ፣ ኣብ ቅድሜኻ ይቖሙ። ሓይሎም፣ ሓይሎም፣ ሓይሎም ብኣኻ ዝኾነ፣ ብልቦም ንመገድኻ ዝሓስቡ ሰባት፣ ካብ ክብሪ ናብ ክብሪ ይኸዱ፣ ኣብ ቅድሜኻ፣ ኣብ ቅድሜኻ ይቖሙ። ካብ ክብሪ ናብ ክብሪ ይኸዱ፣ ኣብ ቅድሜኻ፣ ኣብ ቅድሜኻ ይቖሙ። ናባኻ ዝጥምቱ ገጾም የንጸባርቑ፣ ናባኻ ዝተላዕለ ክብርኻ ኣብ ገጾም ይረአ። ናባኻ ዝጥምቱ ገጾም የንጸባርቑ፣ ካባኻ፣ ካባኻ ዝተላዕለ ክብርኻ ኣብ ገጾም ይረአ። ኣብ ገጽካ ናይ ሓጎስ ጽጋብ ኣሎ፣ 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 ኣብ ገጽካ ናይ ሓጎስ ጽጋብ። ሃሌሉያ፣ ሃሌሉያ። ከምቲ ጊሐ ትስርሕ ቤታ ኣብ ከውሒ፣ መታን ከይረኽባ እቲ ሃዳኒ፣ ስምካ ጽኑዕ ግንበይ'ዩ ዝምዕቆበሉ፣ ብደሓን ዘንብረኒ ትውክልተይ ንሱ እዩ። ስምካ ጽኑዕ ግንበይ'ዩ ዝምዕቆበሉ፣ ብደሓን ዘንብረኒ ትውክልተይ ንሱ እዩ። ከም ብዋልታ ብጸጋ ከቢቡኒ ብዙርያይ፣ ተኣማሚነ ኣለኹ ብኣኻ የሱሰይ። ስምካ ጽኑዕ ግንበይ'ዩ ዝምዕቆበሉ፣ ብደሓን ዘንብረኒ ትውክልተይ ንሱ እዩ። ከም ብዋልታ ብጸጋ ከቢቡኒ ብዙርያይ፣ ተኣማሚነ ኣለኹ ብኣኻ የሱሰይ፣ ተኣማሚነ ኣለኹ ብኣኻ የሱስ። በዚ የሱስ ዝተኣማመነ ኣሎ ድዩ ኣብዚ ቤት? ሃሌሉያ። እኣምነካየ ኣምላኸይ ኣምነካ፣ እኣምነካየ የሱሰይ ኣምነካ። ትእመን ኢኻ ኣምላኸይ ትእመን፣ ትእመን ኢኻ የሱሰይ ትእመን። እኣምነካየ ኣምላኸይ ኣምነካ፣ እኣምነካየ የሱሰይ ኣምነካ። ትእመን ኢኻ የሱሰይ ትእመን፣ ትእመን ኢኻ ኣምላኸይ ትእመን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ትእመን ኢኻ ንስኻ የሱስ። ሃሌሉያ። እኣምነካየ ኣምላኸይ፣ እኣምነካ፣ እኣምነካየ የሱሰይ፣ እኣምነካ። ትእመን ኢኻ ኣምላኸይ፣ ትእመን፣ ትእመን ኢኻ የሱሰይ፣ ትእመን። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ትእመን ኢኻ ንስኻ፣ ሃሌሉያ። እሙን ኣምላኽ ኢኻ ንስኻ፣ ሃሌሉያ። ኣምላኽና እሙን እዩ፣ ሃሌሉያ። ሃሌሉያ፣ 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 ሃሌሉያ። ኦ የሱስ፣ ተባረኽ፣ ተባረኽ፣ ተባረኽ። ናይ ውልቅና ኾነ፣ ሃሌሉያ፣ ናይ ሃገርና ሕቶ ኾነ፣ እሱ እሙን እዩ። እግዚኣብሔር እሙን እዩ። ንኹሉ ድማ ኣብ ግዚኡ ክገብሮ እዩ። ሃሌሉያ፣ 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 ሃሌሉያ። የሱስ ተመስገን። ሃሌሉያ። የሱስ ጎይታ እዩ። ሃሌሉያ፣ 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 ሃሌሉያ። የሱስ ጎይታ፣ ሃሌሉያ። ሕጂ ድማ ናይ በይነይ ኢልና ክንዘምር ኢና። ሃሌሉያ። ኣብ ቤት ኣምላኽ ምንባር ክንደይ ይጥዕም። ሃሌሉያ። ኣብ ቤት ኣምላኽ ምንባር ክንደይ ይጥዕም። ሃሌሉያ። ካብዚ ዝዓቢ ነገር የለን። ኣብ ምድሪ ክሳኽዓልካ ኣይክሳኽዓልካ፣ ኣብ ቤት ኣምላኽ ምንባር ግን እዚ ዕጫ እዩ፣ ትዕድልቲ እዩ ኣሕዋተይ። ኩሉ ግዜ ክንዝክሮ ዘለና ነገር እዩ። ሃሌሉያ። ኣነ ናትካ እየ፣ ንስኻ እውን ናተይ፣ መንጎኛ የብልና ኢኻ ናይ በይነይ። ኣነ ናትካ እየ፣ ንስኻ እውን ናተይ፣ መንጎኛ የብልናን ኢኻ ናይ በይነይ፣ ናይ በይነይ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ናይ ግለይ፣ ናይ ግለይ፣ ናይ ግለይ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ የሱስ፣ ናይ በይነይ፣ ናይ በይነይ። ብጭብጨባ እስኪ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ በይነይ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ በይነይ። እንደገና፣ ናይ በይነይ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ ግለይ፣ ናይ ግለይ፣ ናይ ግለይ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ። ሃሌሉያ። ንስኻ እውን ናተይ፣ መንጎኛ የብልናን ኢኻ ናይ በይነይ። ኣነ፣ ኣነ፣ ኣነ ናትካ እየ፣ ንስኻ እውን ናተይ፣ መንጎኛ የብልናን ኢኻ ናይ በይነይ። ናይ በይነይ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ፣ ናይ ግለይ፣ ናይ ግለይ፣ ናይ ግለይ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ በይነይ፣ ናይ ግለይ ኢኻ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ። ኣይፍለያንን የዒንተይ፣ ድምፀይ ሰምዓ ተነዛን፣ ይድግፋኒ ተነዳውካ፣ የሳልያኒ ተነጋርካ፣ ፍሉይ ቦታ እዩ ዘሎኒ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብ። ኣይፍለያን፣ ኣይፍለያንን የዒንትኻ፣ ድምፀይ ሰምዓ ተነዛን፣ ይድግፋኒ ተነዳውካ፣ የሳልያኒ ተነጋርካ፣ ፍሉይ ቦታ እዩ ዘሎኒ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ። ናይ በይነይ፣ ናይ በይነይ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ናይ ግለይ፣ ናይ ግለይ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ። ሃሌሉያ። ልዕሊ ትንፋሰይ ትቐርበኒ፣ ብስመይ ኢኻ ትፈልጠኒ፣ ኣብ ዙርያይ ኩሉ ከቢብካኒ፣ ከም መርዓት ዓይኒ ሓሊኻኒ፣ እናባረኽካ ኣሎኻ፣ ትባርኸኒ፣ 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 ብስመይ ኢኻ ትፈልጠኒ፣ ከም መርዓት ዓይኒ ሓሊኻ፣ ኣብ ዙርያይ ኩሉ ከቢብካኒ፣ እናባረኽካ ኣሎኻ፣ ትባርኸኒ፣ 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 ትባርኸኒ። ናይ በይነይ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ናይ ግለይ፣ ናይ ግለይ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ በይነይ፣ ናይ ግለይ ኢኻ። ሃሌሉያ። ቤትካ ዝነብሩ ብፁዓን ይውድሱኻ መዋእሎም፣ ኩሉን ብኹሉን ትኾነሎም፣ ንዓኻ ሒዞም ታይ ከይጎድሎም። ዕድለ ምዃነይ፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም። ቤትካ ዝነብሩ ብፁዓን ይውድሱኻ መዋእል፣ ኩሉን ብኹሉን ትኾነሎም፣ ንዓኻ ሒዞም ታይ ከይጎል፣ ዕድለኛየ ምዃነይ፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም። ሃሌሉያ። ትፍቶ፣ ትፍቶ፣ ትፍቶ የሱሰይ ትፍቶ፣ ትፍቶ ኢኻ ትፍቶ፣ ትፍቶ የሱሰይ ትፍቶ፣ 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 ትፍቶ የሱሰይ ትፍቶ፣ ትፍቶ ኢኻ ትፍቶ፣ ትፍቶ የሱሰይ ትፍቶ፣ ፍትው፣ ፍትው እየ ዘብለካ፣ ፍትው፣ ፍትው እየ ዘብለካ፣ ፍትው፣ ፍትው እየ ዘብለካ፣ ፍትው፣ ፍትው እየ ዘብለካ፣ ትፍቶ፣ ትፍቶ፣ ትፍቶ የሱሰይ ትፍቶ፣ ትፍቶ ኢኻ ትፍቶ፣ ትፍቶ የሱሰይ ትፍቶ፣ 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 ትፍቶ የሱሰይ ትፍቶ፣ ትፍቶ ኢኻ ትፍቶ፣ ትፍቶ የሱስ፣ ፍትው፣ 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 ፍትው እየ ዘብለካ፣ ፍትው፣ ፍትው እየ ዘብለካ፣ ፍትው፣ ፍትው እየ ዘብለካ፣ ፍትው፣ ፍትው እየ ዘብለካ። ኣይደልን ካልእ መወሰኽታ፣ ንስኻ እኹል ኢኻ ጎይታ። ኣይደልን ካልእ መመላእታ፣ በይንኻ እኹል ኢኻ ጎይታ። ኣይደልን ካልእ መወሰኽታ፣ ንስኻ እኹል ኢኻ ጎይታ። ኣይደልን ካልእ መመላእታ፣ በይንኻ እኹል ኢኻ ጎይታ። ንስኻ፣ ንስኻ እኹል ኢኻ ጎይታ። ንስኻ እኹል ኢኻ ጎይታ። በይንኻ፣ በይንኻ እኹል ኢኻ ጎይታ። በይንኻ እኹል ኢኻ ጎይታ። ንስኻ እኹል ኢኻ ጎይታ። ንስኻ እኹል ኢኻ ጎይታ። በይንኻ እኹል ኢኻ ጎይታ። በይንኻ እኹል ኢኻ ጎይታ። ሰላመይ፣ ሰላመይ፣ ሰላመይ ካባኻ ኮይኑለይ። ሓጎሰይ፣ ሓጎሰይ፣ ሓጎስ ብኣኻ ኮይኑለይ። ካባኻ ኮይኑለይ፣ ካባኻ ኮይኑለይ፣ ብኣኻ ኮይኑለይ፣ ብኣኻ ኮይኑለይ። ኣይደልን ካልእ መወሰኽታ፣ ንስኻ እኹል ኢኻ ጎይታ። ኣይደልን ካልእ መመላእታ፣ በይንኻ እኹል ኢኻ ጎይታ። ኣይደልን ካልእ መወሰኽታ፣ ንስኻ እኹል ኢኻ ጎይታ። ኣይደልን ካልእ መመላእታ፣ በይንኻ እኹል ኢኻ። ንስኻ እኹል ኢኻ ጎይታ፣ ንስኻ እኹል ኢኻ ጎይታ፣ በይንኻ እኹል ኢኻ ጎይታ፣ በይንኻ እኹል። ልዑል ኢኻ ጎይታ። ሃሌሉያ። ቤትካ ዝነብሩ ብፁዓን ይውድሱኻ መዋእሎም፣ ኩሉን ብኹሉን ትኾነሎም፣ ንዓኻ ሒዞም ታይ ከይጎሎም። ዕድለኛየ ምዃነይ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም። ቤትካ ዝነብሩ ብፁዓን ይውድሱኻ መዋእል፣ ኩሉን ብኹሉን ትኾነሎም፣ ንዓኻ ሒዞም ታይ ከይጎሎም። ዕድለኛየ ምዃነይ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም። ልዕሊ ትንፋሰይ ትቐርበን፣ ብሽመይ ኢኻ ትፈልጠን። ኣብ ዙርያይ ኩሉ ከቢብካኒ፣ ከም መርዓት ዓይኒ ሓሊኻኒ። እናባረኽካ ኣሎኻ፣ ትባርኸኒ፣ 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 ትባርኸኒ። ኣይፍለያንን የዒንትኻ፣ ድምፀይ ሰምዓ ተነዛን፣ ይድግፋኒ የሳልያኒ ተነጋ። ፍሉይ ቦታ እዩ ዘሎኒ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ናይ በይነይ፣ ናይ በይነይ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ናይ ግለይ፣ ናይ ግለይ፣ ናይ ግለይ ኢኻ የሱስ፣ ናይ ግለይ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ በይነይ፣ ናይ ግለይ ኢኻ፣ ናይ ግለይ ኢኻ። ሃሌሉያ። ሃሌሉያ፣ ሃሌሉያ። ክብሪ ዘለዎ ነዚ ጎይታ፣ ሃሌሉያ። ሃሌሉያ። ከምዚ ኣምላኽ ዝበለ የለን። ሃሌሉያ። እንቋዕ ናቱ ኾንና። ሃሌሉያ፣ ሃሌሉያ። ካብ ኩሉ የሱስ ትበልጽ፣ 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 ትበልጽ። ካብ ኩሉ ንስኻ ትምረጽ፣ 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 ትምረጽ። ካብ ኩሉ የሱስ ትበልጽ፣ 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 ትበልጽ። ካብ ኩሉ ንስኻ ትምረጽ፣ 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 ትምረጽ። ማለተይ ኮይነ ኣምልኸካ፣ ማለተይ ኮይነ ኣምልኸካ፣ ማለተይ እየ ዘምልኸካ፣ ማለተይ እየ ዘምልኸካ። ምሉእ ዘመነይ የምልኸካ፣ እዚ እኳ ንኣኻ ውሒዱካ። ምሉእ ህይወተይ የምልኸካ፣ ድንኳናኻ ውሒዱካ፣ ውሒድዎ። ሃሌሉያ። እዚ ኣምላኽ እዚ ይግብኦ እዩ። ሃሌሉያ። ተመሲጠ ኣምልኸካ፣ ተመሲጠ ኣምልኸካ፣ ኩልንትናይ መሲጥካዮ። ተመሲጠ ኣምልኸካ፣ ተደኒቐ ኣምልኸካ፣ ተደኒቐ ኣምልኸካ፣ ኩልንትናይ ብሒትካዮ። ተደኒቐ ኣምልኸ፣ ተገሪመ፣ ተገሪመ ኣምልኸካ፣ ተገሪመ ኣምልኸካ፣ ኩልንትናይ ብሒትካዮ። ተገሪመ ኣምልኸካ፣ ፍግም ኢለ እሰግደልካ ኣለኹ፣ ፍግም ኢለ እሰግደልካ ኣለኹ፣ ተገሪመ ኣምልኸካ ኣለኹ፣ ተገሪመ ኣምልኸካ ኣለኹ፣ ተመሲጠ ኣምልኸካ ኣለኹ፣ ተመሲጠ ኣምልኸካ ኣለኹ። ሃሌሉያ። ክብሪ፣ ክብሪ፣ ክብሪ ነዚ ጎይታ። ሃሌሉያ። ይግብኦ እዩ። ተመሲጥና ነምልኸካ። ሃሌሉያ። ዓብዪ ኣምላኽ። ሃሌሉያ። ክቡር ኣምላኽ። ሃሌሉያ፣ ሃሌሉያ። እግዚኣብሔር ይባረኩም። ሃሌሉያ። ክብሪ ኩሉ ንዑ ይኹን። እግዚኣብሔር ክዛረበና ክንጽሊ ኢና። ኣምላኽ ይመስገን። ሰብ ተተዛሪቡ ንኣእምሮ እዩ ዝዛረብ፣ መንፈስ ቅዱስ ግን ይዛረብ እዩ። ኣምላኽ ይመስገን። ኦ መንፈስ ቅዱስ እመነካ ኣለኹ እስከ በልዎ። ኣምላኽ ይመስገን። ሰብ ኣይኮንኩን ዝጽበ እስከ በልዎ። ኣምላኽ ይመስገን። መንፈስ ቅዱስ እንተተዛሪቡ ጥራይ እዩ ለውጢ ዝገብር። ኣነ ንርእሰይ ጽቡቕ ገይረ እየ ዝፈልጣ። እግዚኣብሔር ክዛረብ ከም ዝኽእል ግን ኣኣምኖ ስለ ዝኾንኩ ጥራይ እየ ደው ኢለ። ኣምላኽ ይመስገን። እስከ እግዚኣብሔር ንሱ ኣብ ዘመናት ኩሉ ዝዛረብ ኣምላኽ እዩ። እግዚኣብሔር ይመስገን። ዘረባ ኣምላኽ እዩ ለውጢ ዝገብር እሞ እግዚኣብሔር ንስኻ ተዛረበኒ ክንብሎ ኢና። ኣምላኽ ይመስገን። ኦ እግዚኣብሔር፣ ኦ እግዚኣብሔር፣ ኦ እግዚኣብሔር፣ ኦ እግዚኣብሔር፣ ንዓኻ ንጽበየካ ኣሎና እግዚኣብሔር ቅዱስ። ንዓኻ ጥራይ እግዚኣብሔር ንጥምተካ ኣሎና። ንስኻ ተዛረብ እግዚኣብሔር፣ ቃላትካ ሓይሊ ኣለዎ ኢልና ንዓኻ ንእመነካ ኣሎና። ብሽም የሱስ ክርስቶስ ንስኻ ምስ ተዛረብካዩ ነገራት ዝልወጥ ንብል ኣለና። ብሽም የሱስ ክርስቶስ ኣባኻ ጥራይ ንውከል ኣሎና እግዚኣብሔር። ብጎይታ ብኢየሱስ ክርስቶስ ስም ኣቦ ንጽሊ ኣለና። ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? እተዛረቦስ ኣይፍጽሞን ዶ? ኢሉ ቃል እግዚኣብሔር። ኣምላኽ ይመስገን። ኦ ንስኻ በይንኻ ኣምላኽ ኢኻ እግዚኣብሔር። ኣብ ዘመናት ኩሉ ሓያል፣ ኣብ ዘመናት ኩሉ ብርቱዕ፣ ዝደለኻዮ ኩሉ ትገብር። ሰማያት እግዚኣብሔር ብሓይሊ ቃልካ ዘቖምካ ኣምላኽ፣ ንምድሪ ድማ እግዚኣብሔር ኣብ ገለ ዘይብሉ ዘንጠልጠልካዮ ኣዚኻ እተደንቕ ኣምላኽ። ኦ ንሓይልኻ ንእመኖ ኣለና እግዚኣብሔር፣ ንኽእለትካ ንእመኖ ኣለና። ንስኻ እግዚኣብሔር ኣብ ዘመናት ኩሉ እግዚኣብሔር ድላይካ ትገብር ኣምላኽ። ኦ እግዚኣብሔር ተስፋይ ንስኻ ኢኻ። ተስፋይ፣ ተስፋይ ንስኻ ኢኻ። ተስፋይ እግዚኣብሔር ንስኻ ኢኻ ተስፋና። ንውከለካ ኣምላኽ ንስኻ ጥራይ ኢኻ እግዚኣብሔር። ንደልየካ ንዓኻ ጥራይ እዩ እግዚኣብሔር። ብሽም የሱስ ክርስቶስ ንጽሊ ኣሎና እግዚኣብሔር። ኦ ተስፋ እስራኤል፣ ተስፋ እስራኤል፣ ተስፋ እስራኤል። ኦ ተስፋ እስራኤል፣ ተስፋ እስራኤል። እግዚኣብሔር ቅዱስ ኣምላኽ ብሽም የሱስ ክርስቶስ ንስኻ ኢኻ ተስፋና ኢልና ኣባኻ ጥራይ ንምዕቆብ ኣለና። መንፈስ ቅዱስ ግዜና ዘበለ ኩሉ ተረከቦ። ንስኻ ተዛረበና። ንስኻ እግዚኣብሔር ኣጥዕየና። ተስፋና ዘበለ ኩሉ ኣብ ውሽጥና ከተሐድሶ ብሽም የሱስ እጽሊ ኣለኹ። ንስኻ በይንኻ ኣምላኽና ኢኻ እሞ ንባርኸካ ኣለና ብሽም የሱስ፣ ኣሜን። ኣምላኽ ይመስገን። ንደቂ ኣንስትዮ ጥራይ ድዩ በዓል ድግበረለን ኢለ ስለ ዝሓሰብኩ እየ። ማይክ ቀልጢፉኒ ስለ ዝኾነሲ ካልእ ገለ ተጸብየ ስለ ዝጸናሕኩ እየ። ንሚክ ጠሚተዮሲ ተጋግየ ድየ ኢልኒ እሞ ንደቂ ተባዕትዮ በዓል ኣይግበረሎምን እዩ ማለት እዩ። Happy Father's Day። ኣነ ግን ደሓን ክብለኩም። እግዚኣብሔር ይመስገን። ከምኡ ኢለ እንዳሓሰብኩ ስለ ዝመጻኹ ሎማዓንቲ ጽቡቕ ጌራ ምንታይ ተረዲኣትኒ ኸኣ ፈሊጥኩም ኣለኹም። ሓወይ ስለ ዝመጸስ ወዱ Happy Father's Day ክብል ስለ ዝወዓለሲ ሎማዓንቲ ኣነ ኣይተረዲኣትንስ ንዓኹም ከኣ ሎማዓንቲ ዘይተረዳእትኩም ስለ ዝኾነት እያ ተጋማጢላትኒ ንእሽተይ። እግዚኣብሔር ይመስገን። ኩሉ መዓልቲ ነቦታትና ከምኡ ከይበልናዮም ስለ ዝሓለፉሲ ድሕር ደኣ ኣቦታትኩም ኣለውስ በልዎም፣ ምሽ ኣይርከብን እዩ ትዕድል። ከለዉ እንተ ደኣ ደይበልካዮም ምስ ከዱስ ክብሎም ዝነበረኒ ነገር ብዙሕ ኣሎ ኢለ ኣነ ኩሉ መዓልቲ ነቦ ይሓስብ። ክብሎ ዝነበረኒ ነገርሲ ይብል እየ እንዴ ድብል ግን መዓት ምበልክዎ ነይረ ኢለ ይሓስብ እሞ ኣቦታትኩም ከለዉ ብዙሕ ጽቡቕ ከም ዝገበሩልኩምን ምኽንያት ብዙሕ ጽቡቕኩም ከም ዝኾኑን ክትነግርዎም ጽቡቕ እዩ። ጎይታ ይባርኽኩም። ኣምላኽ ይመስገን። ናይ ሎማዓንቲ ኣርእስተይ ተስፋ እዩ። ኣምላኽ ይመስገን። እግዚኣብሔር ንተስፍኡ ይፍጽሞ እዩ። ኣምላኽ ከይሕሱ ሰብ ኣይኮነን፣ ከይጣዓስ ከዓ ወዲ ሰብ ኣይኮነን። ንሱ ዝበሎ ይገብሮ እዩ። ዝተዛረቦ ዘበለ ኩሉ ከዓ ይፍጽሞ እዩ። ኣምላኽ ይመስገን። ብዛዕባ ተስፋ ክንሓስብ ከለና ሓደ ነገር እብል ኣነ ኩሉ ግዜ፣ እግዚኣብሔር ኢልዎስ ኣይኮነን ንብሎም ነገራት ብዙሓት ኣብ ህይወትና ከጋጥሙና ይኽእሉ እዮም። ግን ሓደ ቀዳማይስ ብርግጽ እግዚኣብሔር ኢልዎ ድዩ? ርግጸኛ ተኾይንካስ እግዚኣብሔር ደስ ትብለኒ መዝሙር ናይ ምሕረት ኣላ። ክእለት ውሒድዎስ ኣብ መንገዲ ነገራት ኣይገድፍን እዩ። ኣምላኽ ይመስገን። ንእስራኤላውያን ከእትዎም እየ ምስ በለ እግዚኣብሔር ባሕሪ ኤርትራ ደው ምስ በለ፣ እቲ ባሕሪ ኤርትራ ኣብ ቅድሚኦም ምስ ኮነስ እግዚኣብሔር እሞ ባሕሪ ኤርትራ ኸልኪልዎ እግዚኣብሔር ካብ ዕላምኡ ኣይበኾረን። ኣምላኽ ይመስገን። ስለዚ ንሕና ነምልኾ ኣምላኽ፣ ኣምላኽ ይመስገን፣ ካብ ዕላምኡ ኸብክሮ ዝኽእል ነገር ወላ ሓደ ዘየለ ኣምላኽ እዩ። ስለዚ እግዚኣብሔር ዝበለና ዘበለ ኩሉ ከም ዝገብሮ ትማሊ ዝሓለፍናዮ ንሎማዓንቲ ርግጽነት እዩ። እግዚኣብሔር ይመስገን። ሓደ ናይ መጽሓፍ ቅዱስ ደስ ዝብለኒ ሓሳባት እንታይ እዩ ተዳኢልኩምሲ፣ ኣብ መጽሓፍ ቅዱስና ዝተፈጸሙ ነገራት ስለ ዝበዝሑ ንምእማን ሓይሊ ይኾነና። ኣምላኽ ይመስገን። ኣብ መጽሓፍ ቅዱስና ክገብሮም እየ ኢሉ እግዚኣብሔር ካብ ዘይገበሮ፣ ካብ ዘይበጽሖም በጻሕናዮም ዘለናሲ ዝተገብሩ ነገራት ስለ ዝበዝሑስ እግዚኣብሔር ድሌቱ ዝገብር ኣምላኽ ከም ዝኾነ ርግጽነት ኣለና። ብምእማን ጥራይ ዘይኮነስ ብግብሩ ዋላስ ርኢናዮ ኢና። ነቶም ክገብሮም እየ ዝበሎም እሞ ዘይተፈጸመ ነገር ልዕሊ ፍርቅስ ተፈጺሙ ስለ ዝኾነ ጽባሕ እግዚኣብሔር ንዝበሎ ከም ዝገብር ርግጸኛታት ኢና። እግዚኣብሔር ይመስገን። ስለዚ እግዚኣብሔር ንዝሃበኩም ተስፋ ኩሉ ኣብ ህይወትኩም ክገብሮ እዩ ኢለ ሎማዓንቲ ነዚ ኣብ ኣምላኽ ዘለኒ ርግጽነት ክነግረኩም እደሊ። ኣብ ህይወትና ኩሉ ዝበሎ ዘበለ እግዚኣብሔር ይገብሮ እዩ። ዝተዛረቦ ዘበለ ንምፍጻም ድማ ክእለት ኣለዎ። እግዚኣብሔር ይመስገን። ነገራት ኩላቶም እንተ ደኣ ዶንግዮም፣ እንተ ደኣ ዘይተፈጸሙ እንታይ ይገብሩኻዮም? ይሕልሉኻዮም። ከምኡ ኢሉ ኣሎ ቃል እግዚኣብሔር ምሽ? ዘይተፈጸመ ተስፋስ ንልቢ የማህምኖ እዩ። ብሕልፊ ምሽ ንሕና ብዙሓት ነገራት እኳ ናይ ሓባር ነገራት ተለውና ብዛዕባ ሃገርና ብዙሕ ግዜ ኢና ንጽሊ። ኣነ ስጋብ ዝደክም ዝጸለኽዎ ርእስቲ እየ ድብሎ። ግን እግዚኣብሔር ተስፋ እንተ ደኣ ሂቡ እግዚኣብሔር ክገብሮ ክእለት ኣለዎ። ኣምላኽ ይመስገን። እግዚኣብሔር ብምንታይ ገይሩ እዩ ክገብሮ፣ ሽዑ ኸ እንታይ እዩ ክኸውን፣ ዕለት ክንደዩ ኣይንፈልጦን ኢና። ግን እግዚኣብሔር ነቲ ዝሃበና ተስፋ ክገብሮ ከም ዝኾነ ግን ሓደ ርግጽነት ኣሎ። እግዚኣብሔር ኢልዎ ድዩ ጥራይ ኢኻ ትሕዝዎ ማለት እዩ። ስለዚ እግዚኣብሔር ይመስገን ኣብ ህይወትና ዝገበረሩ ዝሃበና ተስፋ ዘበለ እግዚኣብሔር ክገብሮ እዩ። ንምንታይ እዩ ዝገብሮ? ዝበሎ ዝገብር ኣምላኽ ስለ ዝኾነን ንምግባር ከዓ ዝኽልክሎ ስለ ዘየለ ኣምላኽ ይመስገን። ክእለት ውሒድዎስ ኣይከኣልኩን ስለ ዘይብል እግዚኣብሔር ነቲ ዝበሎ ክገብሮ እዩ። ኣምላኽ ይመስገን። ሎማዓንቲ ግን ኣብቲ ናይ ኩላትና ናይ ሓባር ተስፋና ክርስቲያን ዘበለ ተስፋ ዘለዎ ነገር እየ ክዛረብ። እሱ ድማ ኣምላኽ ይመስገን ጎይታ የሱስ ክርስቶስ ክመጽእ እዩ። ጎይታ ክመጽእ እዩ። ሓደ መዓልቲ ጎይታ ብስልጣን ክመጽእ እዩ። ኣምላኽ ይመስገን። ካብዚ ምድሪ እዚ ድማ ክግዕዘና እዩ። እቲ ዝዓበየ ተስፋና እዚ እዩ። እግዚኣብሔር ይመስገን። ጎይታ ክመጽእ እዩ። ንዓና ጎይታ ክመጽእ እዩ ምጾታት ኣይኮነን። ኣምላኽ ይመስገን። ቀደም ንኣሽቱ ከለና ምጾታት ተባሂሉ ክንገር ከሎ ሓደ ዘፍርሕ ታሪኽ እሞ ከዓኒ፣ ከይመጽእ ኢልካ ትሰግኦ ነገር እዩ። ንዓና ግን ጎይታ ክመጸና ዘይኮነስ ንዓና ክመጻልና እዩ። ኣምላኽ ይመስገን። ጎይታ ምስ መጸ ካብዚ ዘለናዮ ጻዕሪ ፈጺምና ኸነዕርፍ ኢና። ሓደ መዓልቲ ምስ ጎይታ ንዘለኣለም ክንነብር ኢና። እግዚኣብሔር ይመስገን። እዚ ተስፋ እዚ ነንመዓልቲ ክንሓስቦ ከለና ሓደ ዓቢ ክብረት ናይ ክርስትና እዚ እዩ። እግዚኣብሔር ይመስገን። ከምኡ ኢለ ክሓስብ ቀኒ ብዛዕባ ኣብዚ ምድሪ ንሪኦም ክፉኣት ነገራት ክትርኢ ከለኻ፣ ዓለም ክትበላሾ ከላ፣ ከምኡ ዶ ትብሉ? ዓለም ተኣርግ እያ ዘላ ኢለ እየ ዝሓስብ ኩሉ መዓልቲ። ደጊመ ይኸውን ይኽእል እየ ዝዘረባ፣ ምሽ? ዓለም ተኣርግ እያ ዘላ። እናተበላሸወት፣ እናተበላሸወት እያ ትኸይድ። ምናልባት ዓለም ትጽብቕ ዘላ ዝመስሎም ሰባት እቶም ዝሰማምዕዋ እዮም። ንዓና ግን ዓለም ተኣርግ ከም ዘላ ትረኣየና ኣላ። ልክዕ ከምዚ፣ ዝኣረገ ገዛ እሞ ማይ ዘፍስስ ከምኡ ኮይና እያ ትስምዓኒ። ኩሉ ነገራ እያ ትበላሾ ዘላ። ንሕና ግን ኣምላኽ ይመስገን ከምዚ ክትከውን ኮላ ዓለም ተስፋ ኣለና። ኣምላኽ ይመስገን። ርእስና ነቕንዓሉ ዘመን እዩ። ምሽ ንፈርሓሉ ዘመን ኣይኮነን፣ ንሰግኣሉ ዘመን ኣይኮነን። ርእስና ነቕንዓሉ ዘመን እዩ። ንምንታይ? የሱስ ክርስቶስ ክመጽእ እዩ። ኣምላኽ ይመስገን። ጎይታ ክመጽእ እዩ። ክርስትና ኣብዚ ምድሪ ተዝኸውን ተስፋና ካብ ኩሉ ሰብ እንታይ ምኾንና ኢሉ ቃል ኣምላኽ፣ ነደንግጽ ምኾንና። እንተኾይንና እግዚኣብሔር ዘይምልእ ኮይኑ፣ እግዚኣብሔር ነንመዓልቲ መግቢ ዕለትና ዘይህበና ኮይኑ፣ እግዚኣብሔር ንደልዮ ዘበለ ዘይህበና ስለ ዝኾነ ድዩ? ኩላቶም መሊኦምልና ከለዉ፣ ኩሉ ነገር ኮይንልና ከሎ፣ ዋላ ካብ ካልእ ሰብ ዝሓሸ ናብራ እናነበርና፣ ክርስትና ግን እሳ እንተትኸውን ካብ ኩሉ ሰብ ነደንግጽ ምኾንና። ዝሓሸ ተስፋ ዘለዎ እምነት ስለ ዝኾነ እዩ ክርስትና እንታይ ዝገብረና? ዝያዳ ኩሉ መዓልቲ ልብና ዝምነዮ፣ ኩሉ መዓልቲ ዘይተበጽሐ ነገር ከም ዘሎ እናሓሰብና ክንከይድ ዝገብረና። ኣምላኽ ይመስገን። ሓደ ኩሉ መዓልቲ ዘስግኣንን ዘፍርሓንን ነገር ኣብ ክርስትና እንታይ እዩ ተዳ ኢልኩም፣ ምድራዊ ተዳ ጌርካዮ ንክርስትና ኣብ ምንታይ እዩ ምቐረቱ ንዓይ ኣይርድኣንን እዩ። ክመልኣልካ እዩ፣ ክትህፍትም ኢኻ፣ ሰልዲ ክበዝሓልካ እዩ፣ ገዛ ክትሰርሕ ኢኻ፣ ክንዲ ዝብ ኣካውንትኻ ክኣቱ እዩ። ሽዑ ኸ ከምኡ ዶ ትብሉ? ሽዑ ኸ ሚልዮነር ክትከውን ኢኻ። ሽዑ ኸ እንታይ እዩ ሽዑ ደሎ? ብዙሓት ሚልዮነራት ሓጢኣተኛታት ኣለዉ። ብዙሓት ገሃነም ዝጽበዮም ሚልዮነራት ኣለዉ ብዛ ዓለም። ምሽ ዶ? እንታይ እዩ ሚልዮነር ምዃን? ንክርስትና ኣብዚ ምድሪ ተጌርካዮ ዘይጠቅም ጌርካዮ ማለት እዩ፣ ኣንኢሽካዮ ማለት እዩ። ነቲ ናይ ዘለኣለም ዕላማ ወይ ከዓ ነቲ ናይ ዘለኣለም ክብርሲ ሰናቲም ጌርካዮ ማለት እዩ። ስለዚ ጎይታ የሱስ ክርስቶስ ክመጽእ እዩ ንዓና ተስፋና፣ ኣምላኽ ይመስገን። ንዕኡ ክንሓስብ ከለና ኢና ድማ ኣብቲ ዝበረኸ ናይ ክርስትና ቦታ ንመላለስ። ስለዚ እዚ ተስፋ እዚ ጎይታ ክዓርግ ከሎ ዝሃቦ ተስፋ እዩ። ምሽ ክርስትና ደስ ዝብለካ ክመጽእ እዩ ኩሉ መዓልቲ። እስራኤላውያን እንታይ ይጽበዩ ነይሮም? ክመጽእ እዩ። መን? መሲሕ ክመጽእ እዩ። መሲሕ ክመጽእ እዩ። ሽዑ እሱ እንታይ ክገብረና እዩ? ካብ ጻዕርና ኩሉ ክዕርፈና እዩ። እታ ሳምራዊት ሰበይቲ እኳ እንታይ ኢላ? ሽዑ እሱ ኩሉ ሓቂ ክነግረና እዩ። ኣበይ ከም ዝስገድ ሽዑ እሱ ክነግረና እዩ። እቲ ናይ ሓቀኛ ዝኾነ ስግደት እቲ መሲሕ ምስ መጸ ክነግረና እዩ ኢሎም። እታ ሳምራዊት ሰበይቲ እኳ እታ ኣብ ቅድሚ ሰባት ክትረኣይ ዘይትኽእል ብሰንኪ ዝነበራ ነገር ፈጺማ ዝደኸመት ሰበይቲ እኳ ተስፋ ግን ነይርዋ። እንታይ ተስፋ ነይርዋ? ክመጽእ እዩ፣ ኣምላኽ ይመስገን። እቲ መሲሕ ሓደ መዓልቲ ክመጽእ እዩ ኢሎም ይጽበዩ ነይሮም። ንእስራኤላውያን እቲ መሲሕ እኳ ከም እንዳተጸበይዎ ልክዕ ከምዚ ባስ ገዲፋትካ ትኸይድ ገዲፍዎም ተኸደ ግዳ ዝጽበይዎ ነገር ነይርዎም እዩ። ስለዚ ናይ ክርስትና ምስጢር ክመጽእ እዩ፣ ኣምላኽ ይመስገን። እናተጸበኻዮ መጺኡ ናብቲ ፍጹም ናይ ዘለኣለም ክብሪ ስጋብ ትበጽሕ ጎይታ የሱስ ክርስቶስ ድማ መጺኡ፣ ኣምላኽ ይመስገን። ጎይታ የሱስ ክርስቶስ መጺኡ ዕዳና ኩሉ ከፊሉ ድማ ኣምላኽ ይመስገን። ምስ ከደ ክኸይድ ከሎ ድማ እዛ ተስፋ እዚኣ እንደገና መጽያ። ሃዋርያት ናብ ላዕሊ ጠሚቶም ክዓርግ ከሎ ንጎይታ ክጥምትዎ ከለዉ እንታይ ኢሎሞም? "ንምንታይ ደኣ ናብኡ ትጥምቱ ኣለኹም? እዚ ክኸይድ ከሎ ዝመጻኹሞ ሓደ መዓልቲ ኸኣ ብኽብሪ ክምለስ እዩ።" ነዛ ቃል እዚኣ ሒዞም እዮም ሃዋርያት ተመሊሶም። ሃዋርያት ኣብ ዘመኖም ኩሉ ዝመስከርዎ ነገር ድማ እዚ እዩ፣ ኣምላኽ ይመስገን። ካብ ኩሉ ሰብ ነደንግጽ ምኾንና ኢሉ ጳውሎስ ክዛረብ ከሎ ነዚ ምድሪ መምስ ረኣዮ ኩሉ መዓልቲ ሲ ኩሉ ዋላ ተዝመልኣሉ። ብሕልፊ ኸኣ ጳውሎስ ከም ፈሪሳዊ ኣዝዩ ክቡር፣ ኣዝዩ ዓቢ ሰብ ዝነበረ ከም ጓሓፍ ክቆጽሮ ዝገበሮ እንታይ እዩ እንተ ደኣ ኢልና ዝጥምቶ ዝነበረ ናይ ዘለኣለም ክብሪ እዩ። ስለዚ ነዚ ክመጽእ እዩ ዝተባህለ ጎይታ ድማ እናተጸበይዎ ሃዋርያት ብዘገርም ጥበብ፣ ብዘገርም ህይወቶም ኩሉ ክሳብ ዝህቡ ድማ ኮይኖም ክመጽእ እዩ እናበሉ ድማ ሓሊፎም። እግዚኣብሔር ይመስገን። ኣብ ክመጽእ እዩ ዘሎ ተስፋ እዩ ክርስትና እንታይ ዝገብሮ ማለት እዩ ዝሕዞ። ኣምላኽ ይመስገን። ልክዕ ከም መልሕቕ ኮይኑ ዝሕዘና ወይ ከዓ ኣብ ህይወትና ኩሉ መዓልቲ ክንስጉም ዝገብረና ነገር ክመጽእ እዩ። ኣምላኽ ይመስገን። ቀደም ጎይታ ክመጽእ እዩ ዝብል ትምህርቲ ብዙሕ ግዜ ንበሃል ስለነበርና፣ ኣነ ናብ ጎይታ ዝመጻኽሉ እዋን ጎይታ ክመጽእ እዩ ክበሃል ከሎ ኩሉ ግዜ ሓንቲ ነገር እየ ዝዝክር። ሓደ ሓውና ነይሩ፣ ኩሉ መዓልቲ የሱስ ክመጽእ ኢሉ እዩ ዝምህር። ጎይታ ክመጽእ ኢሉ እዩ ዝምህር። በቃ ኣነ ካልእ ስብከት ዘለዎ ይመስለንን እዩ። ሽዑኡ ሓንቲ ሓፍቲ በቃ ሽዑቱ ቴሌፎን ገለ ኣይነበረን፣ ዳጎይ ቀደም እዩ ማለት እዩ። ሕጂ መጽያሲ እንታይ ትብለኒ? "ኤሩ ጎይታስ ክድንጉ ይመስለኒ" ትብለኒ። ኣነ ኸዓ "እህ ተኾይኑ" እብላስ፣ "መን ሽሙ እንዲ ድምርዓው ደሎ?" እቲ ክመጽእ እዩ ድብለና ነበረስ ምርዓው ኣሎ። ስለዚ ጎይታስ ክድንጉ እዩ ማለት እዩ። በቃ ጽባሕ እዩ ዝመጽእ ዝመስለና ነይሩ። ሽዑ ክንነብር ከለና ሲ በቃ ኣነስ ከይመጸ ሓዲሩ እየ ዝብል ነይረ። ሎማዓንቲ ተደኣ ምስ መሰየስ፣ "እው ጎይታስ ከይመጸ ሓዲሩ" ኢለ ዝብል፣ ከምዚ ቀትሪ ጥራይ ዝመጽእ፣ በቃ ጽባሕ ከኣ ትኸውን እሞ ጽባሕ ከኣ ከምኣ እየ ዝጽበያ። ሕጂ እታ ሓፍቲ በቃ መጽያ ክድንጉ እዩ ማለት እዩ። በቃ ፈሊጡ እዩ ተመሪዑ ኢላ ሽዑ መጽያ ክትነግረኒ ዝከረኒ። ስለዚ ኩሉ መዓልቲ ግን ሓደ ነገር ግን ንሽዑኡ ክዝክሮ ከለኹ ኣነ እዚ ቁልዕነት ሓዊስካ ስለ ዝኾነ እዩ። ከም ሰብ ተሰሎንቄ ስራሕ ገዲፎም ዝተጸበይዎስ ከምኣ ዓይነት ኮይና። ግና ኣብ ህይወትካ ኩሉ መዓልቲ ግን ናይ ጎይታ ምምጻእ እንዳተጸበኻ ክትነብር ከለኻ ትርሕቆም ነገራት ኣለዉ። ጎይታ ሎሚ ክመጽእ እዩ እንተ ደኣ ኢልካ እትኾኖም ነገራት ኣለዉ። ኣብ ህይወትካ ከመይ ዓይነት ናብራ ትነብር፣ እሱ ይቕይደካ እዩ ወይ ከዓ መልህቕ ይኾነካ እዩ ኣብ ህይወትካ። ኩሉ መዓልትስ እቲ ናይ ጎይታ ምምጻእ እናሓዘካ ኢኻ ትመላለስ ማለት እዩ። ኣምላኽ ይመስገን። ስለዚ እዚ ካባኻትኩም ክኸይድ ዝረኣኹሞ እንታይ ኢሎሞም? ሓደ መዓልቲ ክመጽእ እዩ ኣብ ትብል ተስፋ ሃዋርያት ኩሉ መዓልቲ ክምስክሩ ከለዉ መሰኻኽር ኢኹም ኢልና ኣሎ ጆን ብቐዳማይ። ስለዚ ክምስክሩ ከለዉ ጎይታ ክመጽእ እዩ እዮም ዝብሉ። ስለዚ ሃዋርያት ነዚ ተስፋ እዚ ሒዞም እንተ ደኣ ኸይዶም፣ እንተ ደኣ ዓዮም፣ ንሕና ድማ ነዚ ተስፋ እዚ ሒዝና ኢና ክንዓይ ንኽእል። ደግነቱ ክንነግር ተኾይንና፣ ኣምላኽ ንሰባት ዝገበረሎም ነገር መወዳእትኡ ኸኣ እንታይ ምዃኑ እንተ ደኣ ክንነግሮም ክኢልና፣ ኣብዚ ምድሪ እዚ ወላ ሓንቲ ክሳራ የለን፣ ዝዓበየ ነገር ኣብ ሰማይ ኣሎ ኢልና ክንነግሮም እንተ ደኣ ኮይንና፣ ምሕዳግ ከኣ ክንሓድግ እንተ ደኣ ኮይንና እንታይ ክንገብር ኣለና? ሰማይ ክንጥምት ኣለና። ኣምላኽ ይመስገን። ካብ ሓደ ነገር ክትለዓል ተኾይንካ፣ ናብ ሓደ ነገር ክትለግብ እንተ ደኣ ኮይንካ፣ ንሓደ ነገር ክትሓድግ ኣለካ። ስለዚ ትጥምቶ ነገር ግን ክህሉ ኣለዎ። መጽሓፍ ቅዱስ ምስዛ ሓሳበይ እኳ ደይትኸይድ ተኾነሲ ደስ ትብለና ሓሳብ ኣላ። እንታይ ኢሉ ብዛዕባ ኪዳን ክዛረብ ከሎሲ፣ ሰብኣይ ከኣ ኣቦኡን ኣዲኡን ይሓድግ እሞ እንታይ ይገብር ሽዑ ኢልዎ? ምስ ሰበይቱ ይጠብቕ። ክምርዓው ዝሓሰበ ሰብሲ ክሓድግ ኣለዎ። ግን እንተ ደኣ ደይሓደገ እንታይ የገብርን እዩ ማለት እዩ? ኣይጠብቕን እዩ። ስለዚ እቲ ሓሳብ መጀመርያ እቲ ዘለኣለም ዝበሃል እንተ ደኣ ንሓስቦ ኣለና ኮይንናሲ ንሓድጎም ነገራት ከኣ ይህልውና እዮም። ክንገድፎም ፍቓደኛታት ዝኾንና ነገራት ይህልውና እዮም። ስለዚ ንዘለኣለም እንተ ደኣ ትሓስብ ኣለኻ ኮይንካ ዝሕደጉ ነገራት እንታይ ተሓጒስካ ኢኻ ትሓድጎም? ኣብ መጽሓፍ ቅዱስና ዝሓደጉ ሰባት ብዙሓት እንተ ደኣ ርኢኹሞም፣ እንታይ ኮይኖም እዮም ሓዲጎም እንተ ደኣ ኢልኩም፣ ኣብ ቅድሚኦም ዘሎ ክብሪ ጠሚቶም። ምሽ ንሙሴ ኩሉ መዓልቲ በዚኣ ሓሳብ እዚኣ ንዝክሮ። ነቲ ኣብ ቅድሚኡ ዘሎ ነገር እዩ ጠሚቱ። ምሽ ምስ ህዝቢ ኣምላኽ መከራ ክጸግብ ዝገበሮ ነገር ሓደ ነገር እዩ። ኣብ ቅድሚኡ ዘሎ ነገር ጠሚቱ ስለ ዝኾነ። ስለዚ ዘለኣለም ክንሓስብ ከለና ነገራት ክንሓድጎም ሓይሊ ኣለና። ሰብ ምድራዊ እንተኾይኑ ይኸውን ኣሎ እንተ ደኣ ኢልኩም፣ ተስፋኻ ኣብዚ ምድሪ ከም ዝኾነ እንተ ደኣ ትሓስብ ኣለኻ ኮይንካ፣ ክትሓድግ ካብቲ ክፍኣት ዘበለ ክትቅንጥጦ ሓይሊ ኢኻ ትስእን። እቲ ሓይሊ ዝበካ ዘለኣለምነት እዩ። ኣምላኽ ይመስገን። ስለዚ ዘጽንዓና፣ ሞት ሰጊርና ዘቐጽለና ትንሳኤ የሱስ ክርስቶስ እዩ። ደጊም በዘን ቃላት እዚኤን ተጸናንዑ ምስ በለ ቃል እግዚኣብሔር ሲ እንታይ እዩ እቲ ዘጸናንዕ ቃል? ናይ ዘለኣለም ህይወት ኣለዎ እዩ። ሰብ ምስ ሞተ እንተ ኮይንና ኢና ከምቶም ካልኦት ከም ዓለም ኮይንና ዘይንሓዝን እንተኢልና ብዛዕባ ዘለኣለምነት ርግጸኛታት ስለ ዝኾንና ኢና። ኣምላኽ ይመስገን። እዚ ተስፋ እዚ ነቲ ዘለኣለም ክትከፍሎ ከዓ እንታይ ይገብረካ እዩ? ዋጋ ክንከፍል ዝገብረና ዘለኣለምነት እዩ ኢለ ኣለኹ። ኣምላኽ ይመስገን። ስለዚ ስጋዊ ስምዒትካ ይቐትል። ኣብዚ ምድሪ እዚ ዘድልዩና ብዙሓት እዮም። ምስ ሓጢኣት ዝተናኸፉ፣ ምስ ክፍኣት ዝተናኸፉ ነገራት ከኽብሩና ዝኽእሉ ኣብዚ ምድሪ እዚ ክንሓድግ ተደኣ ኮይንና ዘለኣለም ክንሓስብ ኣለና። ኣብ ዘለኣለም ክብሪ ኣሎ። ኣምላኽ ይመስገን። እግዚኣብሔር ሓደ መዓልቲ ንጎይታ ገጽ ንገጽ ክንሪኦ ኢና። ስለዚ እዚ ስጋዊ ትምኒት ክትቀትሎ ተደኣ ኮይንካ ዘለኣለም ተደኣ ትጥምት ኣለኻ ጥራይ ኢኻ ክትቀትሎ ትኽእል። ቃል እግዚኣብሔር ከምኡ ኢሉ ኣሎ ኣብ ቆሎሴ 3:4 ስጋብ 5፣ ክርስቶስ ህይወትና ምስ ዝግለጽ ሽዑ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። ስለዚ ነቲ ኣብ ምድሪ ዘሎ ኣካላትኩም እንታይ ግበሩ ኢሉ? ቅተሉ ኢሉ። ሽዑኡ ነቲ ስጋዊ ነገር ከዓ ብድሕሪኡ ይገልጾ ማለት እዩ። ስለዚ ነዚ ስጋዊ ነገር እዚ ክትሓድጎ፣ ባይ ዘ ወይ ሓጢኣት ክፉእ እዩ፣ ሓጢኣት ቀታሊ እዩ ደኣ እምበር ሓጢኣት ጥዑም እዩ። ምሽ ዶ? ሓንሳብ ሓንሳብ፣ ምሽ ዘይበሃሉ ዘይኮኑስ ኣብ ቤተ ክርስቲያን እንታይ ንገብር ኢና? ኖ፣ ኖ፣ ሓጢኣት ኣይጥዑምን እዩ። ከምኡ ዶ ብልኹም ሰባት? ኖ፣ ኖ፣ ሓጢኣት ጥዑም እዩ ኢሉ ኣሎ መጽሓፍ ቅዱስ። ንግዜኡ ባህ የብል እዩ። እንተኾይኑ ድዩ ደኣ ኩሉ ሰብ ዝገብሮ? ዘይጥዑም እንተትኸውን ሰብ ዘይጥዑም ስለ ዘይፈቱ ኣይምገበሮን ነይሩ። ግን ሓደ ነገር ግን ዋጋ የኽፍል እዩ። ንዘለኣለምነተይ ይትንክፎ ኢልና ኢና ንገድፎ ንሓጢኣት። ኣምላኽ ይመስገን። ሓጢኣት ዘይጥዑም ኮይኑ ጥራይ ኣይኮነን። ገንዘብ ምድላብ፣ ብዓመፅ ገንዘብ ሃብታም ምዃን ኣይጥዑምን እንድዩ? ምህብታም እኮ ጽቡቕ እዩ፣ ምሽ ዶ? ገንዘብ ክህልወካ እኮ ጽቡቕ እዩ። ኣይጥዑምን ስለ ዝኾነ ኣይኮናን ንገድፎ ንሕና። ንሕና እንታይ ኢና ኢልና ንገድፎ? ንሕና ዝተጸዋዕናዮ ናይ ዘለኣለም ክብሪ ኣሎ፣ ናይ ዘለኣለም ዕላማ ኣሎ። ስለዚ ኢና ንሓጢኣት ንገድፎ። ኣምላኽ ይመስገን። ሓጢኣት ስለ ዘየዋጽእ ንሕና ነቲ ዝተጸዋዕናሉ ዕላማ መንገዲ ኣይወስደናን እዩ፣ ንድሕሪት እዩ ዝጎተና፣ ካብቲ ዕላማ እቲ የትርፈኒ እዩ ኢልና ኢና ንገድፎ። ሓንሳእ ሓንሳእ ሓጢኣት ኣይጥዑምን ኮይኑ ዝገደፍናዮ፣ ከም ዝገደፍናዮ ኮይና፣ ክንዛረብ ከለና ንሰባት ነጋግዮም ኢና። ነቶም ነቲ ሓጢኣት ዝጠዓምዎ፣ ኖ፣ ኖ፣ ሓጢኣት ደኣ እሞ ጣዕሙ እዩ ዝዝከሮም። እወ፣ ጥዑም እዩ። ገሊኡ ሓጢኣት ይምቅሮም እዩ ንሰባት። ንሕና ግን ምስቲ ናይ ዘለኣለም ጸውዒትና ስለ ዘይሰማማዕ ኢና ሓጢኣት ዘይንገብር። ንሓጢኣት ፈጺምና ንፍንፍኖ። ንሕና ዝተጸዋዕናሉ ምኽሪ ኣሎ። ንሕና ዝተጸዋዕናሉ ዕላማ ኣሎ። ዝተኸፍለልና ዋጋ ኣሎ። ስለዚ ንዓለም እንታይ ጌርናያ ኢና? ንሕና ደርቢናያ ኢና። ዓለም ንዓይ እተሰቐለት፣ ኣነ ኸኣ ንዓለም እተሰቐልኩ ዝበለ ጳውሎስ፣ ዓለም ዘይተብለጭልጭ ኮይና ኣይኮነትን። ንዴማስ እኮ ዓለም ስሒባቶ እያ። ትስሕብ እያ እኮ ዓለም። ግን ንስኻ ንዓኣ ትስቀል ግን እንተኾይንካ ኢኻ መስለኩም። ነቲ ናይ ዘለኣለም ክብሪ ክትሓስብ ከለኻ ኢኻ። ነቲ ናይ ዘለኣለም ክብሪ እንድሕር ትሓስብ ኣለኻ ኮይንካ ግን ዓለም ንዓኻ ዝተሰቕለት እያ። ዓለም ንዓይ ምውቲ ትኾነሉ ምኽንያት እንታይ ስለ ዝኾነት እያ? ነቲ ናይ ዘለኣለም ክብሪ ስለ ዝጥምት እያ። ኣምላኽ ይመስገን። ስለዚ ኣካላትኩም ቅተሉ ክብል ከሎ ጎይታ የሱስ ክርስቶስ ምስ ተገለጸ ምስኡ ብኽብሪ ደው ክብል ስለ ዝኾንኩ እየ። ኣምላኽ ይመስገን። ነቲ ክብሪ እቲ እናሓሰብኩ እየ። ሓደ መዓልቲ ኣብቲ ክብሪ እቲ ክርከብ እየ። ኣምላኽ ይመስገን። ኣብቲ ክብሪ እቲ እንታይ ክገብር እየ? ኣኸሊል ክቕበል እየ። ኣምላኽ ይመስገን። ነዚ እንድሕር ትሓስብ ኮይንካ ኢኻ ነዚ ክትሓድጎ ሓይሊ ዝህበካ። ስለዚ ኣካላትኩም ቅተሉ። ንምንታይ? ክርስቶስ ህይወትና ምስ ዝግለጽ ሽዑ ንስኻትኩም እውን ምስኡ ብኽብሪ እንታይ ክትገብሩ ኢኹም? ክትግለጹ ኢኹም። ንሕና ድማ ብኽብሪ ምስኡ እንታይ ክንገብር ኢና ኢሉ ኣሎ ቃል እግዚኣብሔር? ናብ ኣየራት ክንለዓል ኢና፣ ሓፍ ክንብል ኢና፣ ናብቲ ጎይታ ዝኸበረሉ ቦታ ኣብኡ ክንህሉ ኢና። ነዚ እናሓሰብና ግና እንታይ ንገብር ኣለና? ሕጂ ግን ነቲ ስጋዊ ድሌታትና ንቐትሎ ኣለና። ንትምኒት ስጋና ከይንእዘዝ ነቲ ናይ ዘለኣለም ክብሪ ንጥምት ኣለና። እግዚኣብሔር ይመስገን። ኩሉ ዕዮና ድማ ኣምላኽ ይመስገን ብጥንቃቐ እዩ ዝዓይ። ናይ ዘለኣለም ክብሪ ዝሓስብ ሰብ ዕይኡ ብጥንቃቐ እዩ ዝዓይ። ኣምላኽ ይመስገን። ኣነ ኩሉ ግዜ ንነብሰይ እንታይ ይብላ፣ ገለ ነገር ተደኣ ገይረ ኣይትኸውንን እያ ኢለ ብዙሕ ግዜ፣ ኣንታ ኣነ እኮ እዚኣስ ከመይ ኢለ ገይረያ ገለ ዝብሎም ነገራት ከጋጥሙኒ ከለውሲ፣ ኣነስ ኣይሓፍርን እየ ኸኣ ምስ በዓል ጳውሎስ እኳ እየ ሽዑ ክስራዕ ድሓስብ ኢለ። ምሽ ከምኡ ዶ ትብሉ? ማስ ሓደ መዓልቲ ምስዞም ዓበይቲ ንኣምላኽ ዘኽበርዎ ዓበይቲ ነገራት ዝገበሩስ ሓደ መዓልቲሲ ኣብ መንበር ፍርዲ ደው ምባል ኣሎ። እግዚኣብሔር ይመስገን። ንነብስኹም ከምኡ ኢልኩም ዶ ትነግርዋ? እሞ ኸኣ ክርስቶስ ብርሃን እዩ። ኣምላኽ ይመስገን። ንነፍሲ ወከፍ ሃቐና ልብና እዩ ዝሪኦ። ኣብቲ ብርሃን ክርስቶስ ነፍሲ ወከፍ ሰብ ክገሃድ እዩ። መጽሓፍ ቅዱስ ከምኡ እዩ ዝምህር። ክንፈርሕ ምእንቲ ዘይኮነስ ክንጥንቀቕ ምእንቲ። እግዚኣብሔር ይመስገን። ግብሪ ነፍሲ ወከፍ ከኣ ብሓዊ እንታይ ክገብር እዩ? ሽዑ ክሓልፍ እዩ። በቃ እቲ ሓዊ ኣሎ፣ እሱ ነገራት ምስ ሓለፈስ ወይ ይጸንዕ ወይ ከኣ ይፈርስ። ንገብሮም ነገራት ኩላቶምሲ ካብ ሃቐና ልብና ኣትሒዙስ ኣብ ቅድሚ ኣምላኽ ክፍረድ እዩ። ኣምላኽ ይመስገን። ከም ዝብል ኩሉ መዓልቲ ሲ ካብ ክፉእ ሃቐና ገይሩ ሰብ ጽቡቕ ነገር ዝገብር፣ ጽቡቕ ሃቐና ገይሩ ክጋገ ይሓይሽ። እግዚኣብሔር እንታይ ስለ ዝርኢ? ኣምላኽ ይመስገን፣ ሃቐና ልብና ስለ ዝሪኦ። ጽቡቕ ነገር ንገብር ዘለና ብኽፉእ ሃቐና ተኾይንና እግዚኣብሔር ነቲ ሃቐና እዩ ዝመዝን። እግዚኣብሔር ልቢ ሰብ እዩ ዝመዝን። ስለዚ ኩላቶም ንዝገበርናዮም ነገራት ሲ ኣብ ቅድሚ ናይ እግዚኣብሔር ሓዊ ክሓልፉ እዮም። ሓደ መዓልቲ ኩላቶም ሃቐናታትና ክረኣዩ እዮም። እግዚኣብሔር ይፈርድ እዩ፣ ኣምላኽ ይመስገን። ከምዚ ኢሎም ጎይታ ኢየሱስ ክርስቶስ ኣማላዲ ድዩ ፈራዲ ኢሎም ዶ ሰባት ክካትዑ ርኢኹም ኣለኹም? ጎይታ ኢየሱስ ክርስቶስ ይረኣየልና ኣሎ፣ ሓደ መዓልቲ ከዓ ክፈርደና እዩ፣ ኣምላኽ ይመስገን። ኣበየናይ ዘመን እንታይ ይገብር እዩ? ጎይታ ኢየሱስ ክርስቶስ ክፈርድ ከሎ ካብ ጽድቂ እዩ ዝፈርድ። ሽዑ ኣይኮነን ዝረኣየልና፣ ሕጂ ይረኣየልና ኣሎ። ኣብቲ መወዳእታ ግን ጎይታ ኢየሱስ ክርስቶስ ኣብ መንበር ፍርዲ ክቕመጥ እዩ። ንሕና ድማ ኣምላኽ ይመስገን ክንገሃድ ኢና። ነፍሲ ወከፍ ድማ ከከም ግብሩ ክፍደ እዩ። ነዚኦም እናሓሰበ፣ ንናይ ዘለኣለም ነገር እናሓሰብካ ክትነብር ከለኻ፣ ብጥንቃቐ ንምንባር ህይወትካ እንታይ ትገብራ? ኩሉ ግዜ ትሕልዋ ኢኻ፣ ኣምላኽ ይመስገን። ነንእዶና ድማ ክንቅበል ኢና፣ ኣምላኽ ይመስገን። ኣምላኽ ይንእድ እዩ። እግዚኣብሔር ሰብ እኳ ይንእደካ። ኣምላኽ ኣብ መወዳእታ እንታይ ይገብር እዩ? ይንእድ እዩ፣ ኣምላኽ ይመስገን። ካብ እግዚኣብሔር ንእዶ ዶ ትጽበዩ? ኣብ ሰማይ ምስ ከድኩምሲ፣ ኣብ ቅድሚ መንበር ፍርዲ ምስ ተቐመጥኩም፣ ዝነኣድዎ ነገር እንታይ ኣለኹ? ከነገልግል ከለና ወይ ከዓ ኣብ ኩሉ ናብራና፣ ካብ ናብራና ትሒዙ እንድዩ እግዚኣብሔር ብናብራና ትሒዙ እዩ ዝግልገል። ግን ንገብሮም ነገራት ኩላቶምሲ ኣብ ቅድሚ ኣምላኽ የንእድ ዶ ዋላስ ናእዳ ከውህበካ ዝኽእል ነገር መቸም ፍሉጥ እዩ፣ ምሽቶ? መጽሓፍ ቅዱስና ክነንብብ ስለ ነንብብ ከነገልግል ከለናስ ኣብ ቅድሚ ኣምላኽ ዘንእዶ ነገር እዩ ዝገብር። ሰማይ ድሕር ትሓስብ ኣለኻ ኮይንካ ኣብ ቅድሚ ጎይታ የሱስ ክርስቶስ ኢኻ ትገብሮ፣ ኣምላኽ ይመስገን። ንገብሮም ነገራት ኩላቶም ኣብ ቅድሚኡ ንገብሮም እንተ ደኣ ኮይንና ኸ እንታይ እዮም ማለት እዮም? ቅኑዓት እዮም። ስለዚ ሓደ መዓልቲ ምንኣድ ኣሎ። ሓደ መዓልቲ ዕዮኻ ኸኣ ዘይጸንዓልካ ምዃን ኣሎ። እግዚኣብሔር ይመስገን። ርእስኻ ኸኣ ተንጽህ። ነንመዓልቲ እንታይ ንገብር? ርእስና ነንጽህ። ካብ ዝኸድናዮም መንገድታት፣ ካብ ዝጠብቀና ዘበለ። ኣምላኽ ይመስገን፣ ኣብ ዶሮና ውዒሉ፣ ዶሮና ደይትጽየቕ ሰብ ኣሎ ድዩ? ዝኾኑ ሃቐናታት፣ ዝኾነ ሓሳብ ዝመጸና፣ ዝኾነ ነገር ርእስና እናንጻህና ኢና ንኸይድ። መጽሓፍ ቅዱስ ከምኡ ኢሉ ኣሎ። እዚ ተስፋ እዚ ዘለዎ ዘበለ ኩሉ እንታይ ይገብር ኣሎ? ርእሱ የንጽህ ኣሎ። እዛ ተስፋ እዚኣ ኣላትካ ድያ? የብልካን። ጎይታ የሱስ ክርስቶስ ክመጽእ እዩ። መዓስ እዩ ዝመጽእ ኣይፈለጥናን፣ ግን ክመጽእ እዩ ብርግጽ። መጽሓፍ ቅዱስ ከምኡ ኢሉ ኣሎ። ሃዋርያ ጳውሎስ ኣብ ዘመኑስ እንታይ ኢሉ ተዛሪቡ ኣሎ? ንሕና ብህይወት ጸኒሕና ዘለና ኢሉ ተዛሪቡ። ሃዋርያ ጳውሎስ ኣብ ዘመኑ ሎማዓንቲ እዩ ክመጽእ ኢሉ እዩ ዝነብር ነይሩ ማለት እዩ። ስለዚ ሎማዓንቲ እዩ ክመጽእ ወይ ከዓ ኣብ ዘመነ እዩ ክመጽእ ኢሉ ይሓስብ ስለ ዝነበረ፣ ነፍሲ ወከፍና ከዓ እንታይ ክንገብር እዩ መጽሓፍ ቅዱስ ዝምዕደና? ኣብ ዘመነ እዩ ዝመጽእ ኢልና ክንነብር እዩ ዝምዕደና። ኣብ ዘመነይ እንድሕር ዝመጽእ ኮይኑ ርእሰይ እናንጻህኩ ክነብር ነንመዓልቲ መጽሓፍ ቅዱስ ይምህረና እዩ። እዛ ተስፋ እዚኣ ተላትኩም ነንመዓልቲ ርእሱ የንጽህ እዩ። እንታይ ዘለዎ? ጎይታ ክመጽእ ኢሉ ተስፋ ዘለዎ ሰብ። ምጽኣት መቸም ተስፋ እዩ ኢለ ስለ ዝጀመርኩ፣ ምጽኣት ጎይታ የሱስ ክርስቶስ ንዓና መፍርሒና ዘይኮነሲ መሐጎሲና እዩ። ሓደ መዓልቲ ንዓርፈሉ ስለ ዝኾነ ኣምላኽ ይመስገን። ስለዚ ሓሳቡ ኣብ ቅድሚ ጎይታ ምንኣድ ወይ ከዓ ኣኽሊል ምቕባል ስለ ዝኾነ ኣምላኽ ይመስገን። ካልእ ይጎይ እዩ። ጠልዕ ዳበላ ኣይከይድን እዩ። እንተ ደኣ ኣብ ቅድሚኡ ኣሎ ኮይኑ፣ እንታይ ኮይኑ መስለኩም? ኣብ ዘመኑ እዩ ዘገልግል። ኣገልግሎት ኣብ ዘመንካ እዩ። ኣምላኽ ይመስገን። ኣነ ብዛዕባ ሎማዓንቲ እየ ርግጸኛ ከገልግል። ብዛዕባ ሎማዓንቲ እየ ርግጸኛ። ኣብ ኣምላኽ እኳ ኩሉ መዓልቲ ተስፋ ተለኒ፣ ሎማዓንቲ ግን ዕድል ተዋሂበ ኣለኹ። ሎማዓንቲ ከገልግሎ ንኣምላኽ ዕድል ረኺበ ኣለኹ። ኣምላኽ ይመስገን። መጽሓፍ ቅዱስ ከምኡ ኢሉ ኣሎ ብዛዕባ ዳዊት፣ ምሽ? ዳዊት ድማ ኣብ ዘመኑ ንፍቓድ ኣምላኽ መሰገልገለስ ዓረፈ ኢልዎ። ኣብዚ ተዋህበካ ዘመን ኢኻ ተገልግል። ስለዚ እንታይ ኢኻ ትገብር? ምእንቲ ክትረኽባ ኢልካ እንታይ ትገብር? ኩሉ መዓልቲ ትጋደል። ኣብታ ዝተዋህበትካ ዘመን ከኣ ንኣምላኽ ከተገልግሎ ኢልካ ኩሉ መዓልቲ ደው ትብል። ኣምላኽ ይመስገን። ስለዚ ሎማዓንቲ ኣየሕልፋን እዩ። እንተ ደኣ ብዛዕባ ዘለኣለምነትን ብዛዕባ ሽልማትን ትሓስብ ኣለኻ ኮይንካ፣ ሎማዓንቲ ንዝተዋህበትካ ዕድል ኢኻ ንኣምላኽ እንታይ ትገብሮ? ተገልግሎ። ብምንታይ? ብኹሉ ነገር ንኣምላኽ ተገልግሎ። ንኣምላኽ ትነብረሉ ሎማዓንቲ ኣምላኽ መስገን፣ ጽባሕ ናትና ስለ ዘይኮነት። ብዛዕባ ሎማዓንቲ ግን ኣብ ቅድሚ ኣምላኽ ሲ ሎማዓንቲ ተኸይደ ኣብ ቅድሚ ኣምላኽ ሲ ተንእደንን እግዚኣብሔር ከዓ ዝሽልመንን ኣገልግሎት ከተገልግል ኢልካ እንታይ ትገብር? ትሓስብ። እንድሕር ሰማይ ትሓስብ ኣለኻ ማለት እዩ። ኣምላኽ መስገን። ኣብ መንገዲ ዘለው፣ ንኣብነት ኣብ መንገድኻ ድማ ኩሉ መዓልቲ እንታይ ትኸውን? ንስኻትኩም ከዓ ምእንቲ ክትረኽብዋ እንታይ ግበሩ ኢልዎም ጳውሎስ? ጉየዩ ኢልዎም። እንታይ ኮይንካ ኢኻ ትጎይ? ክትጎይ ከለኻ ኣብ መንገድኻ እንታይ ኮይንካ ኢኻ ትጎይ እንተ ደኣ ኢልና ዝርከብ ነገር ኣለካ ማለት እዩ ኣብ ቅድሜኻ፣ ምሽ? ኣብ ቅድሜኻ ዝጉየይ ነገር፣ ዝርከብ ነገር ስለ ዘለካ ክትጎይ ከለኻ ኣብ መንገድኻ ዘጋጥሙኻ ብዙሓት ነገራት ኣለዉ። ክንጎይ ከለና ምሽ ዶ? ክጎይ ከለዉ ሰባት፣ ዶክተር ማሙሻ ክዛረብ ከሎ እንታይ ኢሉ? እቶም ማይ ዝቐብሉ ገለ መለ ገለ ርኢኹሞም ትፈልጡ ዲኹም? መሊኦም ኣለዉ። ሕጅስ ሓደ ፍልይ ዝበለ ዝስተ ነገር ምስ ሃበካ ሰብሲ ናብኡ ኣቓልቦኻ እንተ ደኣ ጌርካ ኣይትዕወትን ኢኻ። ሓቀይ ምሽ? ከምኡ ርኢኹም ትፈልጡ ዲኹም? ምንጥል ኣቢሎሞም እዮም ዝጎዩ እምበር ነታ ፍልይቲ ዋላ እቲ ኮይና እታ መትሓዚት ማይ ድያ እታ ዝኾነት ነገርሲ ንዓኣ ምስኣ ግዜ ክስታይ ኣይገብሩን እዮም። ንምንታይ? እቲ ክበጽሕዎ ዘለዎም ዕላማ ኣብ ቅድሚኦም ስለ ዘሎ። እግዚኣብሔር ይመስገን። ስለዚ ክንጎይ ከለና እቲ ዘለኣለምነት ዝርኢ ሰብ ጎይ ይብል ኣለኹ። ክትጎይ ከለኻ ድማ ንመጣቃዕቲ ይኮንካን ኣቓልቦ ትገብረሎም። ኣብ ከባቢኻ ንዘሎ ነገር ኣይኮንካን ኣቓልቦ ትገብረሉ። ንሕማቕ ዝብለካ ወይ ንንፉዕ ዝብለካ ዘይኮንካስ ንዕላማ ኢኻ ትጥምት። ኣምላኽ ይመስገን። ንዕላምኡ እንተ ደኣ ሰብ ይጥምት ኣሎ እዩ እንታይ ክገብር ዝኽእል? ክዕወት ዝኽእል። ዕላማ እንተ ደኣ ኣለካ ጥራይ ኢኻ ኸ እንታይ ክትገብር ትኽእል? ክትጎይ ትኽእል። ኣብ መንገዲ ዘሎ ነገራት ኩላቶም እንታይ እንዳገበርካዮም ትኸይድ? እናሓደግካዮም ናብቲ ዕላማኻ ኣቢልካ ጥራይ ከዓ እናጠመትካ ትኸይድ። ኣብቲ ናትካ ሕንጹጽ ዕላማ ኢኻ ኸ ትጎይ። ዘለኣለምነት ዝፈልጥ ሰብ ኣይጓነጽን እዩ። ኣምላኽ ይመስገን። ኣነ እየ ዝሽለም። ከምኡ ኢልኩም ዶ ትሓስቡ? ነፍሲ ወከፍና ኢና ንሽለም። እግዚኣብሔር ይመስገን። ብዙሕ መዓልቲ እግዚኣብሔር ኣነ ኣብ ዘይተዋህበኒ ሞግየይ ባዕለይ ተደኣ ኣትየ ዝጎይ ኣለኹ ኮይነ የበላሹ እየ ዘለኹ። እግዚኣብሔር ንዝሃበና ነገር እዩ ዝሓተና። ቀዳማይ ነገር እንተ ደኣ ሞግየይ ሂብካ እዩ ዘይጎየኻ ተባሂልካ ትሕተት። ክጎዩ ዝተቐረቡ ሰባት ሲ ነናቶም ሞግየይ ምስ ተዋህቡ እሳቶም እዮም ዝጎዩ እሞ ዝዕወቱ። ምሽ ሓቀይ? ሞጉየይኻ ተዋሂብካ ነቲ ሞጉየይኻ ምስ ፈለጥካዮ ብኡ ኢኻ ትጎይ። ምስ ካልኦት ዘተሓናኹል ምኽንያት የብሉን። እንተ ደኣ ዘለኣለምነት ዝርድኣካ ኮይኑ ኩሉ መዓልቲ ዘጋጥሙና ነገራት ሕሰብዎ። ኣብ መንገድና ዘጋጥሙና ነገራት ንዘለኣለምነት ኢሉ ዝበኣስ ሰብ ርኢኹም ትፈልጡ? ኣነ ይፈልጥን እየ። ኣብ ዘለኣለምነት ምእንቲ ክሽለም ኢሉ ሰብ ክበኣስ ርኢኹም ትፈልጡ? ኣይበኣስን እዩ። ንምንታይ ምበኣስ ከም ዘየሸልም መጽሓፍ ቅዱስና ምሂርና ስለ ዝኾነ። ሎማዓንቲ ንስኻትኩም ምእንቲ ክትንእዱኒ እየ ዝበኣስ፣ ወላ ሓንቲ ካልእ ምኽንያት የብሉን። ንበኣስ እንታይ ምኽንያት ኣለዎ ተደኣ ኢልኩም፣ ንእግዚኣብሔር ከገልግሎ ኢሉ ዝበኣስ ሰብ የለን። መጽሓፍ ቅዱስ ከምኡ ኣየርኣየናን። ሰብ ክበኣስ ከሎ፣ ሰብ ዝኾነ ነገር ክትገብር ከለኻ፣ ሃቐናኻ ኩሉ እንተ ደኣ መርሚርካዮ፣ ከምኡ ዶ የጋጥመኩም? ኣነ ሓንሳብ ሓንሳብ ንልበይ ክሓስብ ከለኹ ሰብ እንዴ ክሓስብ ከለኹ ገለ ነገር ምስ ገበርክዋሲ፣ እታ መግበሬታ ምኽንያት ግን ዘይጥዒት ኮይና ረኽባ። ድሕር ሓቀኛታት ኮይንኩም ምስ ኣምላኽ ንልብኻ ከምኡ ትረኽቦ ኢኻ። ኣቲ እንታይ ደኣ ወሪድ እንብል? እታ ክገብራ ዝሓሰብኩ እኮ ጥዒት እያ፣ ግን ኣብታ ልበይሲ ዘይጥዒት እያ እታ ሓሳብ፣ እታ መንቀሊት ናይታ ሓሳብ እገድፋ ሽዑ። ንምንታይ እግዚኣብሔር ነታ ሃቐና ይኮላይ ዝፈልጣ፣ ነታ ሃቐና መግበሪተይ እንኮላይ ስለ ዝፈልጣ ኣምላኽ መስገን። ስለዚ ልብኻ ተዳሪእኻዮ ንዘለኣለምነት ኢሉ ኣብ ቅድሚ ኣምላኽ ምእንቲ ክሽለም ኢሉ ዝበኣስ ሰብ ወላ ሓደ ሰብ የለን። ኣብ ቅድሚ ኣምላኽ ክሽለም ምእንቲ ግን ዘገልግል ሰብ ኣሎ፣ ኣምላኽ መስገን። ስለዚ በቲ ዝተሓንጸጸልካ ሕንጻጽ ኢኻ እንታይ ትገብር ማለት እዩ? ትጎይ። እግዚኣብሔር ይመስገን። ኣብ መንገድና ክንጎይ ከለና ብዘይ ምጉናጽ እዩ ዝጎይ። ዘለኣለምነት ዝርኢ ሰብ እንተ ደኣ ናይ ብሓቂ ዕላማኻ ትርኢ ኣለኻ ኮይንካ፣ ኣብ ቅድሚ ኣምላኽ ምንኣድ ኣብ ልብኻ እንድሕር ኣሎ ኮይኑ፣ ከይተጓነጽካ ኢኻ ትጎይ። ንምንታይ? ብመጉየይኡ እዩ ዝጎይ። ኩሉ ሰብ ብመጉየይኡ ተጎይዩ ኸ እንታይ ኣይገብርን እዩ? እቲ ሓደ ፍቲ ናይቲ ሓደ ስለ ዘይኣቱ ኣይጓነጽን እዩ። እግዚኣብሔር ይመስገን። ሽዑ ኸዓ ነነፍሲ ወከፍ እንታይ ይገብር? ነንእዶና ኢና ኸዓ ንቕበል። ኣምላኽ ይመስገን። ጽቡቕ ነገሩ ሲ ኣብ ጉያ ናይ ዓለም ክንጎይ ከለናስ እታ ዋንጫ ሓንቲ ስለ ዝኾነት እዩ እቲ ጸገም። ሓንቲ ስለ ዝኾነት እቲ ዝተዓወተ እዩ ዝወስዳ። ንሕና ግን ነናህና ጉያ ኢና ተዋሂብና። ነናህና ስራሕ ስለ ዝተዋሃብና ብነናህና ስራሕ ኢና ንሽለም። ኣምላኽ ይመስገን። ናብ ጎይታ መጀመርያ ክመጽእ ከለኹ ሓደ ሰብ ኣብ ህይወተይ ስምብራት ኣሎ ናቱ ኢለ ዝሓስቦ ሰብ እንታይ ገይሩ ሲ ናብ ጎይታ ከይዱ ኣሎ። ሕጂ እንታይ ይብል ነይሩ? ኩሉ መዓልቲ ክዛረብ ከሎ እንታይ እዩ ዝብል? እንተ ደኣ ሓደ ዝኾስተረ ሰብን ሓደ ኸዓ በቃ ፍቲ ዝለዓለ ንብሎ ኣገልግሎት ዘገልገለ ሰብን ክልቲኦም ዕዮ እዮም ተዋሂቦም። ክልቲኦም ከዓ ኣምላኽ ዝበሎም ብምግባር እዮም ዝሽለሙ። ክልቲኦም ሲ እግዚኣብሔር ዝበሎም ነገር ብምግባር እዮም ዝሽለሙ እምበር እቲ ሓደ ናይቲ ሓደ ስለ ዘይሰርሐ እቲ ሓደ ከዓ ክልቲኦም መወዳድርቲ ይኮኑን። ኣምላኽ ይመስገን። ስለዚ እናተመላለአ እዩ ዝኸይድ። እንተ ደኣ ዘለዓለምነት ዝሓስብ ሰብ ኣሎ ኮይኑ ኩሉ መዓልቲ እንዳተመላለአ እዩ ዝኸይድ እምበር ነቲ ዝተዋህቦ ስራሕ እናሰርሐ ምስ ከደ፣ ነቲ ዝተዋህቦ ነገር እንዳገበረ ምስ ከደ ኣብ ቅድሚ ኣምላኽ ነተዋህበካ ዕዮስ ሰሪሕካዮ ዶ? ጎይታ የሱስ ክርስቶስ ዮሃንስ መጥመቕ ኮይኑ ይኮነን ተሸሊሙ። እንታይ ኢሉ? ነቲ ዝሃብካኒ ዕዮ ገይረ ኣኽበርኩኻ ኢሉ ጎይታ ክዛረብ ከሎ። ነቲ ዝተዋህበካ ዕዮ ምዕያይ እዩ ክርስትና። እግዚኣብሔር ይመስገን። ሓደ ሓው ኣሎ ኣብ ካምፓላ ኩሉ ግዜ እንታይ ይብል? ህይወት ዘምጻካ ጌርካ ምኻድ እያ ይብል። ዘምጻካ ነገር ኣሎ። እግዚኣብሔር ዕላማ ኣለዎ። ኣብ ነፍሲ ወከፍ ሰብ ዕላማ ኣለዎ። ንዓኣ ጌርካያ ካብዚ ምድሪ ምሕላፍ እያ። ክንደይ ዓመት ኢኻ ጌርካ? እንታይ ኢኻ ጌርካ ዘይኮነ ዝተባህለካ ፈሊጥካዮ ዶ? ሽዑ ንዕኡ ኸ ፈጺምካዮ ዶ? እዩ እግዚኣብሔር ይመስገን። ስለዚ ዘለዓለምነት ድሕር ንሓስብ ኣለና ኮይና ነቲ ዝተዋህበካ ዕላማ እንታይ ጌርካዮ? ፈጺምካዮ ክትሓልፍ ሓይሊ ኣለካ። እግዚኣብሔር ይመስገን። ሰብ ካልኣይ ኣምላኽ ዘይቆጽሮ ዕዮ እንታይ ኣይትገብርን ኢኻ ኣብ ህይወትካ? ኣይትዓይን ኢኻ። ኣምላኽ ይመስገን። እግዚኣብሔር ዘይቆጽሮ ዕዮታት ኣሎ ዶ ተልኩምኒ? እወ፣ ዘየምጻካ ምግባር እግዚኣብሔር ኣይቆጽሮን እዩ። ናይ እግዚኣብሔር ዘይበሃል ዕዮ ኣሎ። እንተ ደኣ ዘየምጸካ ኮይንካ ትገብር፣ እግዚኣብሔር ነቲ ዘምጸናን ነቲ ዝተፈጠርናሉ ናይ ዘለዓለም ሓሳብን ክንነብር ከለና እዩ እግዚኣብሔር ዝቆጽሮም። እግዚኣብሔር ይመስገን። ከም ዝብሉ ብዙሓት ሰባት፣ ሎም እኳ ሰሚዐ ይፈልጥ እየ። ቀደም ግን ብዙሕ ግዜ ብምስላ፣ ቃል ኣምላኽ እንዳተምሃርና ስለ ዛዕበና እንታይ ይብሉ ነይሮም? ኣብርሃም ሲ እተን ናብ ኣጋር ዝኣተወለን ዓመት ኣይንርኤንን ኢና ኣምላኽ ከምዚ ኢሉ ክዛረበለን። ሰጊሩ እዩ እግዚኣብሔር ክቆጽር ከሎ ንሪኦ። እቲ ምስ ኣጋር ዝነበረ ነገር እግዚኣብሔር ክቆጽሮ ከሎስ ኣይንሪኦን ኢና። እንታይ ኮይኑ እዩ ተልና? ኣብርሃም ዘየምጽኦ ስለ ዝገበረ እግዚኣብሔር ከዓ ነቲ ዘምጽኦ ጥራይ እዩ ዝቆጽሮ። ነቲ ናይ ዘለዓለም ሓሳብ ጥራይ እዩ ዝቆጽሮ። እግዚኣብሔር ነቲ ዝመደቦ ሓሳብ ክነብር ከሎ እናቆጸረ እናቆጸረ ከይዱ ማለት እዩ። እግዚኣብሔር ከዓ ነቲ ዘምጽኦ ገይሩ ክኸይድ ከሎ ንዕኡ ከዓ ይሽልሞ። እግዚኣብሔር ይመስገን። ስለዚ ኣብ ህይወትና ኩሉ መዓልቲ ዘለዓለምነት ተደኣ ንርኢ ኣለና ኮይንና ዘምጸና ክንገብር ከለና ኣብ ቅድሚ ኣምላኽ ሽልማትና፣ ኣብ ቅድሚ ኣምላኽ ድማ ክብሪ እንዳወሰኽና ንኸይድ። እግዚኣብሔር ይመስገን። ካልእ ንጋደል ድማ እንታይ ኮይንና ኢና ንጋደል? ክርስትናን ገድልን ዝበሃሉ ነገራት ኣጸቢቖም ዶ ተረሓሒቖምኹም ኣለዉ? እግዚኣብሔር ይመስገን። ጸጋ ዝተቐበለ ሰብ እዩ ዝጋደል። ጸጋን ገድልን ነንበይኖም ኣይኮኑን። ኣብ መጽሓፍ ቅዱስና እጋደል ኣለኹ፣ ገድሊ ወዲኤ፣ ገድሊ እምነት ተጋዲለ ዝበለ እቲ ዓቢ ናይ ጸጋ መምህር ሃዋርያ ጳውሎስ እዩ። ጸጋን ገድልን ዝሰማምዑ እምበር ዝበኣሱ ይኮኑን። ስለዚ ክንጋደል ዝገብረና ግን ተስፋ እዩ። እግዚኣብሔር ይመስገን። ጸጋ ተቐቢልና ነቲ ክንገብሮ ዘለና፣ ነቲ ክንበጽሖ ዘለና ክንበጽሕ ግን ኣብ መንገዲ እንታይ እንዳኾንና ኢና ንኸይድ መስለኩም? ብዙሓት ዝሕንኩሉ ነገራት ኣለዉ። ናይ እግዚኣብሔር ዕዮ ከምዚ፣ እንታይ ድበሃል? ኣልጋ ባልጋ ድኽየድ መን ከይዱ ፈልጥ? ንጎይታ ክስዕብዎ ኢልኩም ካብ ትጅምሩ ሲ በቃ ኩሉ ነገር ንዓይ ስሙዝ ኮይኑለየ ዝኸይድ ዝበለ ሰብ ኣሎ? ክርስትና ኣምላኽ መስገን ገድሊ ሓትት እዩ። ክትጋደል ተኾይንካ ግን ነቲ ዓወት ክትሪኦ ኣለካ። ምሽ ንዓና ኮመን ቋንቋና እዩ፣ ምሽ ልሙድ ቋንቋ እዩ። ኣብ ናትና ገድሊ ማለት ተጋዳላይ ኣለና፣ ገድሊ ኣለና፣ ኣብ ሃይማኖት ተመፂና፣ ማሲ ገድሊ ሲ ዳርጋ ምሽ ከም ናይ ቋንቋ ትግርኛ ሓደ ክፋል እዩ። ምሽ ገድሊ ናይ እንታይ ኢና ንብል? ኣብ እምነት ተመፂና ገድሊ ናይ ክስቶ፣ ገድሊ ናይ ክስቶ ዝበሃሉ ብዙሓት መፅሓፍቲ ኣለውና። ኣብ ሰውራ ተመፂና ከዓ ተጋደልቲ ኣለውና፣ ገድሊ ኣለና። ብዙሕ ምሽ ብዛዕባ ገድሊ ምግዳል ዝበሃል ነገር ሲ ጥዑይ ጌርና ኢና ንፈልጥ። ግን ሓደ ነገር እዩ፣ ምሽ ዕላማ እዩ። እንታይ ዝኾነ ምሽ ሓንቲ ነፃ ዝኾነት ሃገር ከምፅኡ እቲ ዕላማ ንዕኡ እናረኣዩ እቲ ዝሓልፍዎ ነበሩ። ክጠምዩ ከለዉ እንታይ እዮም ዝሓስቡ? ሓደ ነገር እዮም ዝሓስቡ ነይሮም ኢለ ይሓስብ፣ ዋላ ምስኦም ተደይነበርኩ። ግን እንታይ ኢሎም እዮም ዝሓስቡ? ሓደ መዓልቲ ነፃ ዝኾነት ሃገር ክትህልወና እያ። እቲ ዝኸድዎ ነገራት ኩሉ እንታይ እንዳገበሩ እዮም ዝኸዱ? ሓንቲ ነገር ግን ኣላ ኣብ ቅድሚኦም። ሓንቲ ነፃ ዝኾነት ሃገር ክትህልዎም ምዃና እንዳረኣዩ እዮም ዝኸዱ። ስለዚ ክንጋደል ዝገብረና ነገር ኣብ መንገዲ ኩሉ መዓልቲ ንሓደ ዕላማ ሒዝካ ክትከይድ ከለኻ ኣብ መንገድና ኩሎም ናይ መፅሓፍ ቅዱስ ኣብነት ዝኾኑና ኣብ መፅሓፍ ቅዱስና ዘለዉ ኣቦታት ዘሕለፍዎ ገድሊ ሓንቲ ዕላማ ግን ነይራቶም። ናብቲ ዓስቢ ዓወት እዮም ዝጥምቱ ነይሮም። ሰናይ ገድሊ እምነት ዘጋድሎም ምኽንያት፣ ኣብ ህይወቶም ክንድኡ ዋጋ ዘኽፈሎም ምኽንያት ሓንቲ ነገር እያ። ኣብ ቅድሚ ኣምላኽ ሓንቲ መዓልቲ ምቋም ኣላ። ኣብ ቅድሚ መንበር ፍርዲ ክርስቶስ ምስ ተጋሃዱ ኣኽሊል ክቕበሉ ከም ዝኾኑ ጳውሎስ ከምኡ ኢሉ ኣሎ ምሽ? ጳውሎስ እሞ ነታ ኣኽሊል ዝረኣያ እዩ ኸማን ዝመስለካ። ዝተዳለወለይ ኣኽሊል ክቕበል እየ ኢሉ እዩ ዝሓስብ ነይሩ። ነታ ትወሃቡ ነገርሲ ዝሪኣ ዝነበረ ስጋብ ዝመስለካ እዩ ኣብቲ ጽሑፉ። ስለዚ ክንጋደል ከ እንታይ ንገብር ኢና? ዓቕሚ ንረክብ ኢና። እንታይ ስለ ዘሎ? ሓደ መዓልቲ ዓወት ስለ ዘሎ። ስራሕ ምኻድ ጥዑም ኣይኮነን ምሽ? ግን ሓንቲ መዓልቲ ዓርቢ ፔይቼክ ስለ ዘሎ ኢና ንኸይድ። ተዘይህሉ ነይሩ ይምኸድና ነርና ምሽቶ? ስለዚ ኩላ መዓልቲ ግን በቃ ይሓስብ ኣነ ኣብቲ ዝሰርሖ ሲ ዋላ ኣብቲ ካላንደር እዮም ዝፅሕፉላ ፔይቼክ ኢሎም ነታ ዓርቢ ነተን ዓርቢ ሲ ስሰጊሮም ስሰጊሮም ከምኡ ዝብል ምልክት ኣለዎን። መጀመርያ ይርዳእንን እዩ ነይሩ እንታይ እየን ኢለ። ድሓር ግን ምስ ረኣኹ ሲ እተን ዝኽፈሉለን መዓልቲ እዮም ዝቆፅርወን። ስለዚ ነቲ ዝደኽምዎ ዘለዉ ኩሉ መዓልቲ ሲ እታ መዓልቲ ክትመፅእ እያ ኢሎም እዮም ዝሓስቡ ማለት እዩ ኢለ ሽዑ ይሓስብ። ስለዚ ዘለኣለምነት ከዓ ከምኡ እዩ። ሓደ መዓልቲ ግን ኣሎ ነዕርፈሉ፣ ሓደ መዓልቲ ግን ኣሎ ንነኣደሉ፣ ሓደ መዓልቲ ግን ኣሎ እቲ ፍጹም ዝኾነ ክብሪ ኣምላኽ መስገን። መፅሓፍ ቅዱስ ከምኡ ኢሉ ኣሎ ምሽ? ዓይኒ ዘይረኣየቶ፣ እዝኒ ሰብ ዘይሰምዖ፣ ኣብ ልቢ ሰብ ከዓ ዘይተሓስበ። 2024 ዘይኮነት ኣብ ሰማይ እዩ ዘሎ ኣምላኽ መስገን። ብዙሕ መዓልቲ ዓመት ዓመት ክትመፅእ ከላ ከምኡ ኣምላኽ ነቶም ዘፍቅሮም ተዳልዩሎም ኣሎ ኢሎም ዶ ይሰዱልኩም? 2024 ኣይኮነን፣ ኣብ ሰማይ እዩ ዘሎ። ኣብ ልቢ ሰብ ዘይተሓስበ ነገር፣ ፈጺምና ክንግምቶ ዘይንኽእል፣ ክንቆጽሮ ዘይንኽእል ነገር ኣብ ሰማይ ተዳልዩ ኣሎ። እግዚኣብሔር ይመስገን። ነዚ ዝተዳለወ ነገር እናረኣና ግን ሕጂ ንጋደል። እግዚኣብሔር ይመስገን። ሎሚ ነቲ ስጋዊ ትምኒት ነርሕቆ። ኣብ ሰማይ ምእንቲ ክንጋሃድ እቲ ግብርና ከም ዝጋሃድ እናፈለጥና ሎማዓንቲ ንዕየ። እግዚኣብሔር ይመስገን። ሎማዓንቲ ክንጎይ ከለና ከይተሓንኮልና ንጉ። ሓደ መዓልቲ ክብሪ ኣሎ። እግዚኣብሔር ይመስገን። ሓደ መዓልቲ ኣብ ሰማይ እግዚኣብሔር ክንእደና እዩ። ሓደ መዓልቲ ንዘለኣለም ምስኡ ክንነብር ኢና። ፈጺሙ ኣእምሮ ሰብ ዘይግምቶ ክብሪ ኣሎ ኣብ ሰማይ። እግዚኣብሔር ይመስገን። ከምዚ ክትሓስብ ከለኻ ኢኻ ክርስትና እቲ ዓወቱ ዝርዳእካ፣ ወይ ከዓ ተሓጒስካ ትነብሮ ክርስትና ነንመዓልቲ ሰማይ እንድሕር ትሓስብ ኣለኻ ኢኻ። ኣብ ሰማይ ሓደ መዓልቲ ከነዕርፍ ኢና። እግዚኣብሔር ይመስገን። ካብዚ ዘለና ኩርኳሕ ኩሉ ክንለዓል ኢና። ምስኡ ከዓ ንሓዋሩ ኣብ ሰማይ ክንነብር ኢና። እግዚኣብሔር ይመስገን። ኣብቲ ናይ ዘለኣለም ምኽሪ ክንነብር ኢና። ኣምላኽ ይመስገን። ክንጽሊ ኢና። እግዚኣብሔር ይመስገን። ሎማዓንቲ እስከ ተስፋኹም ዘክሩ። ሎማዓንቲ ሓደ ነገር ክነግረኩም። ጎይታ የሱስ ክርስቶስ ዝተቐበለ ሰብ እዩ ናይ ዘለኣለም ክብሪ ዘለዎ። ብእምነት ብየሱስ ክርስቶስ ምስ ኣተኻ ናይ ዘለኣለም ህይወት ኣሎ። ኣምላኽ ይመስገን። ሎማዓንቲ ንጎይታ ዘይተቐበልኩሞ፣ ጎይታ የሱስ ክርስቶስ ከም መድሓኒኹም ዘይተቐበልኩሞ ሰባት ተዳ ኣለኹም፣ ጎይታ ተቐበሉ። ኣምላኽ ይመስገን። ነዚ ክብሪ እዚ ኢና ንጽበይ፣ ካልእ ንጽበዮ ነገር የለን። ንዘለኣለም ምስኡ ክንነብር ኢና፣ ኣብ ሰማይ ምስኡ ክንከውን ኢና ኢልና ኢና ንጽበ። እግዚኣብሔር ይመስገን። ነዚ ክብሪ እዚ ዘብቅዓና ግን ሓደ እዩ። ኣምላኽ ይመስገን፣ ጸጋ እዩ። ብጎይታ የሱስ ክርስቶስ ኣብ መስቀል ብዝኸፈሎ ዋጋ ናይ ዘለኣለም ክብሪ ረኺብና። እግዚኣብሔር ይመስገን። ጎይታ ክትቅበሉ ትደልዩ ተዳ ኣለኹም ኮይንኩም ኣምላኽ ይመስገን። ኣገልገልቲ ክጽልዩልኩም ናብ ቅድሚት ክትወፁ ትኽእሉ ኢኹም። ጎይታ ምስ ተቐበልካ ግን ኣምላኽ ይመስገን ሽዕኡ ናብቲ ናይ ዘለኣለም ህይወት ሙግያ ይከኣል እዩ። እግዚኣብሔር ይመስገን። መእተዊ ደጊኡ ግን ብየሱስ ክርስቶስ ምእማን እዩ። ብጎይታ የሱስ ክርስቶስ ዝኣመነ ሰብ ጥራይ እዩ ናብቲ ናይ ዘለኣለም ክብሪ ክኣቱ ዝኽእል። ናይ ዘለኣለም ህይወት ዝተቐበለ ሰብ እዩ። ኣምላኽ ይመስገን። ጎይታ የሱስ ክርስቶስ ምስ መጸ ዝወስዶ። ሃሌሉያ። እግዚኣብሔር ይመስገን። እስከ ክንጽሊ ኢና ነዚ ተስፋ እናጠመትና። ኣምላኽ ይመስገን። ዝጠብቀና ዘበለ ሓጢኣት እስከ ነርሕቆ ሎማዓንቲ። ንናይ ዘለኣለም ነገር እናጠመትኩ እስከ በሉ። ኣምላኽ ይመስገን። ናይ ዘለኣለም ክብሪ እናጠመትኩ እስከ ሎሚ ክሓድግ ይበሉ። ክትሓድጉ እስከ ፍቓደኛታት ኩኑ። እግዚኣብሔር ይመስገን። ትብዓትኩም እስከ ረኣይዎ። ኣምላኽ ይመስገን። ሓደ መዓልቲ ኣኽሊል ካብ ኢዱ ክቕበል እየ ዶ ትብሉ? እስከ እግዚኣብሔር ይመስገን። ንርእስኹም ረኣይዋ። በዚ ዝኸዶ ዘለኹ መንገዲ ምስ ከድኩሲ ኣኽሊል ካብ ጎይታ ክቕበል እየ ዶ ትብሉ? ኣምላኽ ይመስገን። ብዛዕባ ምጽኣት ክትሓስቡ ከለኹም እንታይ ትሓስቡ? ኣብ ቅድሚ ጎይታ ደው ምስ በልኩምሲ ጎይታ ኣኽሊል ዝህበኩም ዶ ይመስለኩም? በዚ ትኸድዎ ዘለኹም መንገድስ ኣኽሊል ትቕበሉ ዶ ይመስለኩም? ኣምላኽ ይመስገን። እስከ ንርእስና ንርኣያ፣ ዓበይቲ ነገራት እናሓሰብና። ንዕኡ ኢና ተጸዊዕና። እግዚኣብሔር ይመስገን። ኣብ ቅድሚ ጎይታ ክንነኣድ ኢና ንሕና ተጸዊዕና። ንዕኡ ኢና ጸጋ ተዋሂብና። እግዚኣብሔር ይመስገን። ጎይታ ንጽሊ ኣሎና በኢየሱስ። እዛ ዘላ ህይወተይ ትነኣድ ዶ ትኸውን? እስከ ሕሰቡ። ኣምላኽ ይመስገን። ብልብና መንገድና ምእንቲ ክንምርምር። እግዚኣብሔር። ኣሜን እግዚኣብሔር። እግዚኣብሔር። ንርእሰይ ረኣዮ እስከ በልዎ። ኣምላኽ ይመስገን። ሎማዓንቲ ክሓድጎም ዘለኒ ነገራት ክሓድግ እስከ ንበሎ። እግዚኣብሔር ይመስገን። ወስኑ እስከ። እግዚኣብሔር ይመስገን። ክርስትና ናይ ውሳኔ ህይወት እዩ። ሎማዓንቲ እስከ ክሓድግ ይበሉ። ክንሓድጎ ዘለና ተኾይኑ ኣምላኽ ይመስገን። እግዚኣብሔር ኣብ ቅድሜኻ ዘንእድ ህይወት ክህልወኒ። ካብዚ ናይ ዓለም ስቓይ መዓሴ ዝርእየካ ኣብ ላዕሊ ኣብ ሰማይ። መዓስ ዝርእየካ ካብዚ ናይ ዓለም ስቓይ፣ መዓስ ዝርእየካ ኣብ ላዕሊ ኣብ ሰማይ። ኦ፣ እናፍቆ ኣለኹ እስከ በልዎ። ኣምላኽ ይመስገን። ኣብ ልብና ናፍቆት ክመልእ እስከ ንጸሊ። ኦ፣ ክናፍቆ እስከ ነዚ ጎይታ እዚ ክሪኦ እግዚኣብሔር ይመስገን። ኣብቲ ክብሪ እቲ ክንርከብ እግዚኣብሔር ይመስገን። ጎይታ ክንእደን ንደሊ ኣለኹ። ሎሚ እስከ እግዚኣብሔር ጸጋኻ ኣብዝሓለይ፣ ጸጋኻ ኣብዝሓለይ ጎይታ። ኣበርትዓኒ እስከ በልዎ። እግዚኣብሔር ይመስገን። ኦ፣ ኣበርትዓኒ ጎይታ፣ ኣበርትዓኒ ድኻመይ ረኣይ፣ ሃቐና ልበይ ረኣዮ እግዚኣብሔር፣ ብሽም የሱስ ክርስቶስ እጸሊ ኣለኹ። ኦ እግዚኣብሔር፣ ኦ እግዚኣብሔር። ሰማይ ክሳብ ክንደይ የገድሰኩም ኣምላኽ ይመስገን። እስከ ረኣይዋ ንነብስኹም። ብዛዕባ ሰማይ ዘለና ሓሳብ እንታይ እዩ እስከ በሉ። እግዚኣብሔር ይመስገን። ኣብ ስጉምታትና ኩሉ ዶ ሰማይ ንሓስቦ? ኦ፣ ጸጋኻ ጎይታ ብል ኣለኹ። ጸጋኻ ብል ኣለኹ እግዚኣብሔር፣ ጸጋኻ። ካብ ዝሕዘና ክንወፅእ ኣምላኽ ይመስገን። እስከ ሰማይ ንሕሰብ ሎሚ። ጎይታ ክመጽእ እዩ፣ ኣምላኽ ይመስገን። ጎይታ የሱስ ክርስቶስ ክመጽእ እዩ። ንኹሉ ኸዓ ከከም ግብሩ ክፈድዮ እዩ፣ ኣምላኽ ይመስገን። ኣብ ቅድሚ መንበር ፍርዲ ክርስቶስ ክንገሃድ ኢና፣ እግዚኣብሔር ይመስገን። ኦ እግዚኣብሔር፣ እግዚኣብሔር፣ እግዚኣብሔር። ኦ ነፍሰይ በካ እስከ ንበሎ፣ ኣምላኽ ይመስገን። ኣእዳውና ኣልዒልና እስከ ካብ እግዚኣብሔር ጸጋ ክንልምን ኢና፣ ኣምላኽ ይመስገን። ኦ እግዚኣብሔር ጸጋኻ እስከ በልዎ፣ እግዚኣብሔር ይመስገን። ኦ ጸጋኻ ጎይታ፣ ጸጋኻ ሃበኒ እስከ በልዎ፣ እግዚኣብሔር ይመስገን። ጸጋ ደሊ ኣለኹ፣ ጸጋ ደሊ ኣለኹ። ነፍሰይ ኣበርትዓያ ጎይታ። ኣሕይለኒ ጎይታ፣ ኣዕጥቐኒ ጎይታ፣ በኢየሱስ ስም ንጸሊ ኣሎና እግዚኣብሔር። ዘለዓለምነት ዝጥምት ኣዒንቲ ጎይታ። ሎሚ ንዓይንትና እግዚኣብሔር ካብ ምድራዊ ነገር ኣውጻዮ። ሎሚ ብሽም የሱስ ንጸሊ ኣሎና። ሰማይ ዝጥምት ኣዒንቲ፣ ሰማይ ዝጥምት ኣዒንቲ በኢየሱስ ክርስቶስ ስም ንጸሊ ኣሎና። ኦ እግዚኣብሔር፣ ሓይልኻ ንደሊ ኣሎና። ኣበርትዓና መንፈስ ቅዱስ። ኣሐይለኒ ጎይታ። ኦ፣ ዓለም ክትውሕጠኒ ትሕደግ እስከ በልዎ፣ ኣምላኽ ይመስገን። ብዝተፈላለየ ዓይነት ድኻም ዘለኹም እግዚኣብሔር ልብና ይፈልጦ እዩ፣ ኣምላኽ ይመስገን። ወላ ሓደ ሰብ ካብ ኣምላኽ ዝሕባእ ስለ ዘየለ፣ ሎማዓንቲ እስከ ኣሐይለኒ በልዎ፣ እግዚኣብሔር ይመስገን። ደግፈኒ ጎይታ እስከ በልዎ፣ ኣምላኽ ይመስገን። ንሱ እግዚኣብሔር ንድኹም ሓይሊ ይህብ፣ ንስኑፍ ብርታዐ ይውስኽ እዩ፣ ኣምላኽ ይመስገን። ኣምላኽና ንድኻምና ዝርድኦ፣ ብኹሉ ዝድንግጽ ሊቀ ካህን እዩ፣ እግዚኣብሔር ይመስገን። ኦ፣ ዝደኸምኩም ኣሕዋት፣ እስከ ኣብ ቅድሚ ኣምላኽ እግዚኣብሔር ይመስገን ሓይሊ ለምኑ። እግዚኣብሔር ሓይሊ ይህብ እዩ፣ እግዚኣብሔር ይመስገን። ንሱ ንዝድገፍዎ ኩሎም ዘበርትዕ ኣምላኽ እዩ፣ እግዚኣብሔር ይመስገን። ጎይታ በርትዓኒ እስከ ንበሎ። ጎይታ ኣሐይለኒ። ኦ፣ ኣዒንተይ ሰማይ ክጥምት፣ ኣዒንተይ ምጽኣት ክጥምት ጎይታ። እግዚኣብሔር። ሓይልኻ መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ተበርትዕ መንፈስ፣ ተሐይል መንፈስ፣ ብሽም የሱስ ክርስቶስ ንጸሊ ኣሎና። ኣበርትዓኒ ክብርትዕ እብል ኣለኹ ጎይታ፣ ኣሐይለኒ ክሕይል እብል ኣለኹ። ሰማይ ዝጥምት ኣዒንቲ ብሽም የሱስ ክርስቶስ። ሰማይ ጥራይ ክጥምት እደሊ ኣለኹ በኢየሱስ ክርስቶስ ስም። ኦ መንፈስ ቅዱስ፣ መንፈስ ቅዱስ። ዘሐይል ናይ እግዚኣብሔር መንፈስ ብሽም የሱስ ክርስቶስ ኣበርትዓኒ ጎይታ። ምድሪ ዘይኮነ ሰማይ ዝጥምት ኣዒንቲ ብሽም የሱስ ናብቲ ዓስቢ ዓወት ዘጠምት በኢየሱስ ክርስቶስ ስም ኣበርትዓና ጎይታ። ኣብ ኣገልግሎትና ኣሐይለና በኢየሱስ ስም። ንሰማይ ዓስቢ ንዘለዎ ነገር ክንጎይ ጎይታ ብሽም የሱስ ክርስቶስ ንዓኻ ጥራይ ከነገልግለካ ንናይ ዘለኣለም ክብርን ንናይ ዘለኣለም ሓሳብን ጥራይ ጎይታ ከነቋጽሮ ብጎይታ ብኢየሱስ ክርስቶስ ስም። ምድሪ ሓላፊ ምዃኑ ክንሓስብ ጎይታ፣ ዓለም ሓላፊ ምዃኑ ክንሓስብ እግዚኣብሔር በኢየሱስ ክርስቶስ ስም እጽሊ ኣለኹ። ኦ እግዚኣብሔር፣ ኦ እግዚኣብሔር፣ ሓይልኻ ንብል ኣሎና ጎይታ። መንፈስ ቅዱስ ኣበርትዓና ንብል ኣሎና። ናይ እግዚኣብሔር መንፈስ ኣሐይለና ንብል ኣለና።